ሰላም ሰላም ሰላም፣ ከመይ ሓዲርኩም? ደሓን ዶ ሓዲርኩም? ከመይ ውዒልኩም? ናይ ብሓቂ ሎሚ ሰንበት ካብቲ ናይ ትማሊ ዝሰማዕናዮ ዝተፈለየ ክኾነልና ተስፋ ገብር። ትማሊ ከቢድ መዓልቲ እዩ ነይሩ። ምናልባት እውን ነቶም ዓዲምና ዘምፃና እውን ከይተረፈ ሾክ ዝገበረና መዓልቲ እዩ ነይሩ። ናይ ላምፓዱሳ ጥራይ ኢልና ንሰምዕ ዝጀመርናዮ ፕሮግራም ኢንፋክት እንዳዓሞቐ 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 ስጋዕቲ ኣብያተ ማእሰርቲ ሃገርና በፂሑ። እቲ ብርግፅ እቲ ጥፍኣትና ከዓ ብግቡእ ክነስተብህል ሓጊዝና ክኸውን ይኽእል፣ ግን ከዓ ሰንቢድና ብተዛማዲ ብፍላይ ንገለገሌና። ሎም መዓልቲ መጀመርታ ንሓድነትና ሓፍቲ ከመስግና ደሊ፣ ምዝ ናይ ሎም መዓልቲ ዝኸይድ ጽቡቕ ሙዚቃ ስለ ዝመረጸትልና። እዚ ሙዚቃ ናይ የማነ ባርያ ሙዚቃ እዩ። ኣይመርጽ ኣይምረጽ፣ እዚ መሰል እዚ ጎዲሉኒ እዩ ዝብል ነይሩ። ቅድሚ 35 ዓመት ከባቢ ዝተደርፈ ደርፊ እዩ። ሰውራ ኤርትራ፣ ኤርትራውያን ነጻነት ክረኽቡ ጥራይ ዘይኮነስ ንኽመርጹን ንኽምረጹን እንኮላይ ዘካይድዎ ቃልሲ ምዃኑ ክሕብር ከሎ እዩ የማነ ባርያ። እቲ ቃልስና፣ እቲ ሰውራና፣ ሰውራ ንነጻነት ኤርትራ፣ ሰውራ ንምስጓግ መግዛእቲ ጥራይ ዘይኮነ፣ ሰውራ ንሓራ ኤርትራ፣ መሰል ሰባት ዝኽበረላ ኤርትራ፣ ድመረጽናዮም ኣብ ባይቶ ዝድይቡላ፣ ዘውረድናዮም ዝወርዱላ፣ ኮታ እንተስ ኣብ 4 ዓመት እንተስ ኣብ 5 ዓመት ሓንቲ ሻዕ ኩላህና መራሕትና እንመርጸላን እንምረጸላን መዓልቲ ክኾነልና ኢሎም እዮም 30 ዓመት ኣዕጽምቶምን ደሞምን ህይወቶምን ንሃገሮም ዝብጅዉ ነይሮም። ብርግጽ እዚ ፍርያት እዚ ክንሪኦ እንድሕር ኮይና፣ ሎሚ ዘለና ኤርትራውያን ክንምረጽ ይትረፍ ክንመርጽ እውን ዘይንኽእለሉ ኩነታት ኮይኑ፣ 30 ዓመት ናይ ምምራጽ መሰልናን ናይ ክንምረጽን ክንምረጽን ዘለና መሰል ጨርሹ ኣብ ዘይዝከረሉ እዋን ተበጺሑ። እቲ መስሓቕ ዝኾነ ቃለ መሕትት ናይ በዓል ኢሳያስ ካብ ንኤርትራውያን ሓሊፉ ንወጻእተኛታት ጋዜጠኛታት እውን ከይተረፈ፣ ምርጫ ኣብ ኤርትራ መዓስ እዩ ዝካየድ ክበሃል ከሎ፣ ድሕሪ 3 ዓሰርተ ዓመታት፣ which means ድሕሪ 30 ዓመት፣ ድሕሪ 40 ዓመት፣ ምናልባት ሽዑ እውን ከይከውን ይኽእል እዩ ዝብል መልሲ ተዋሂብዎ። ምርጫን ዲሞክራስን እንድሕር ደሊኹም ኣብዚ መሬት፣ ኣብዚ ንሕና ንፈልጦ ዓለም ክትረኽብዎ ኣይትኽእሉን ኢኹም፣ ምናልባት ኣብ ወርሒ ተባሂሉ። ከምዚ ዝዓይነቱ ላግጺ፣ ካብ ከምዚ ዓይነት ጀግና ሰውራ ተፈጢሩ ኢልካ ክትሓስቦ ይኹን ክትሓልሞ እውን ዘይትኽእል ነገር እዩ። ሎሚ ጋሻና ሜሮን ሓውና ሳማዳር እዩ። ምናልባት ንገለ ከምዚ ኸማይ ንእሽተይ ሓውና እዩ ሜሮን። ንገለ ኸኣ መሰታኹም ክኸውን ይኽእል፣ ኣብቲ ናትኩም ዕድመ ዘሎ ሓውኹም። ሜሮን ካብ ክልተ ተጋደልቲ ኣቦን ኣደን ዝተወልደ ኮይኑ፣ ብፍላይ ኣቦኡ ንሜሮን ነቲ ናይ 30 ዓመታት ቃልሲ ካብቶም ካብ ብሱል ጥረ ኮይኖም ዝወፁ ገለ ሒደት ተጋደልቲ ኣሕዋትና፣ ነቲ ቃልሲ ሓሊፉ ነጻነት ርእዩ ከብቅዕ፣ ኣብቲ ናይ ካብ 98 ስጋዕ 2000 ኣብ ዝተገብረ ኲናት ዶብ ምስ ኢትዮጵያ ኣብኡ ህይወቱ ዝጠፍአ ኣቦ እዩ ዘለዎ ሜሮን። ኣዲኡ እውን ተጋዳሊት። ምናልባት ካብዚ ብዝሰፍሐ እቲ ናቱ ውልቃዊ ህይወት ታሪኽ ናይ ሜሮን ሳማዳር ባዕሉ ክገልጸልና እኳ እንተኾነ፣ ግን እዞም ከምዚ ዓይነት ኣቦን ኣደን ዝፈጠርዎ ውላድ ኣብ ሃገሩ ክመርጽን ክምረጽን ዘይኮነስ ብሰላም ክነብር እውን ኣይከኣለን። ከምቲ ኩልኻትኩም ትገብርዎ ኸኣ ንዓዱ እምኒ ደርብዩ ንስደት ነቒሉ። ካብ ስደት ሎሚ ብደቡብ ኣፍሪቃን ብገለን ተማሂሩ ኣብ ኣሜሪካ ኣትዩ። ኣብ ኣሜሪካ ካብ ዝኣቱ 8 ዓመት እዩ እንተኾነ፣ 10 ዓመት እውን ኣይመልአን። ቅድሚ 1 ዓመት ዜግነቱ ኣብ ኣሜሪካ ረኺቡ፣ ብርግጽ ከኣ ዜግነት ጥራይ ይኣኽለኒ ኣይበለን። እቲ ኣብ ዓደይ ዝሰኣንክዎ ግን ከኣ ኩሉ ግዜ ካብ ኣቦይን ኣደይን ጀሚሩ ዘይረኸብዎ ኣብዚ ዓዲ ክረኽቦ እየ ኢሉ። ሎሚ ንፉዕ ፖለቲከኛ ኮይኑ ሜሮን ሓውና ኣብ ሃገረ ኣሜሪካ፣ ኣብ ሕምብርቲ ዲሞክራሲ ናይ ኣሜሪካ፣ ኣብ ከተማ ኦክላንድ። ስለዚ ካብቶም ነቲ ቤት ምኽሪ ናይ ከተማ ኦክላንድ ወኪሎም ምረፁና ዝብለው ሓደ እሞ ከዓ ካብ ጸለምቲ ንበይኑ ኮይኑ ይወዳደር ኣሎ ኣብ ከተማ ኦክላንድ። ንሕና ከዓ እዚ ቅዱስ ቅንኢ እዚ ኣብ ኩሉ ኤርትራዊ ክኸይድ ኣለዎ፣ ክቕጽል ኣለዎ ዝብል ጽቡቕ ድሌት ስለ ዝሓደረና ናይ ሎሚ ጋሻና ክኸውን ንሜሮን ዓዲምናዮ። ሜሮን እውን ነዚ ዕድሜና ኣኽቢሩ ኣብነት ንኹሎም ኤርትራውያን ክኸውን ምእንቲ እቲ ናቱ ተመክሮ እንዳካፈለ እቲ በጺሕዎ ዘሎ ደረጃ ክሕብረና ጋሻና ክኸውን ስለ ዝፈቐደ ብሽም ሕድሪ ጀጋኑና ፓልቶክን ብሽም ሕድሪ ጀጋኑና ፌስቡክን ብሓቂ ሃገራዊ ምስጋና ከቕርበሉ ይደሊ። ሜሮን፣ ኣብዚ ሰዓት እዚ ናይ ሰለስተ ሰሙን ዝተረፎ ግዜ እኳ እንተለዎ ላዕልን ታሕትን ይብል ኣሎ። ምረፁኒ ይብል ኣሎ። ምረፁኒ። ኣቦን ኣዲኡን ደምፅሉ ሃገር ከምዚ ሃበቶን እታ ተሰዲዱ ዝኣተወላ ሃገር ግን ዜግነት ሂባቶ መሰል ሂባቶ ጥራይ ዘይኮነ ኣብቲ ስልጣን እውን ክትካፈል ትኽእል ኢኻ ኢላ ስለ ዘፍቀደትሉ ምረፁኒ ይብል ኣሎ። ንኤርትራውያን፣ ንኣፍሪቃውያን፣ ንኣሜሪካውያን ኮታ ኣብታ ከተምኡ ንዘለዉ ካብ ዝተፈላለየ ከባቢ ዝመፁ ኣህዛብ ኣነ ዝጠቕመኩም፣ ኣነ ዝኾነኩም፣ እንተመሪፅኩምኒ ባህግኹምን ሕልምታትኩምን ክፍጽም እየ ክብል ዕድል ረኺቡ ኣሎ። ኣብዚ ከምዚ ብኸመይ በጺሑ? ብኸመይ ኣብ ከምዚ ዓይነት ሕልሚ ክኣቱ ክኢሉ? እዚ ሕልሚ እዚ ኣብ ኣሜሪካ ኣብ ዓዱ ኣይረኸቦን። ኣብ ኣሜሪካ ብኸመይ ነዚ ክበጽሖ ኢሉ ስጋዕ ክንድዚ ሁርኩት ኮይኑ ክሰርሕ ጸኒሑ? ነዚኦምን ካልኦት ከም ምስዚኦም ዝዛመዱ ሕቶታትን ኣብዚ ናይ ሎም መዓልቲ ግዜና ሓውና ሜሮን ክምልሶም እዩ። ካብኡ ቀጺልና ግን ኩላህና ኤርትራውያን እዚ ሓውና እዚ ኣብ ዝለዓለ ክበጽሕ ከሎ ኤርትራ ኣብ ዝለዓለ ደረጃ ትበጽሕ ከም ዘላ ንፈልጥ ኣለና። እዚ ከምዚ ዕድል እዚ ደሊኻ ኣይትረኽቦን ኢኻ። ኤርትራ ኣብዚ ዘላቶ ናይ ጸልማት ደልሃመት ንዘለኣለም ኣይክትነብርን እያ። ሓደ መዓልቲ ካብ ዘላቶ ናይ ጸላም ደልሃመት ክትወጽእ እያ። ሽዑ ኸዓ ኣብ ዝኾነ ይኹን ቦታ ደቃ ክትደሊ እያ፣ ብፍላይ ከኣ ኣብ ልዑል ቦታ ዘለዉ ደቃ። ንሳቶም እዮም ንቕልጡፍ ዕቤት መንኮርኩር ክኾንዋ። ስለዚ ኣብ ከምዚ ደረጃ ይቕመጥ ስለ ዘሎ ሜሮን ንዓና ንኤርትራውያን ዓቢ ኢንቨስትመንት እዩ፣ ዓቢ ወፍሪ እዩ። ገንዘብ ጥራይ ኣይኮንካን ተወፍር፣ ፍልጠት ጥራይ ኣይኮንካን ተወፍር፣ ሰባት እውን ተወፍር ኢኻ። ስለዚ ኤርትራ ኣብ ሃገረ ኣሜሪካ ሓደ ፈልሲ ትተክል ኣላ። እዚ ፈልሲ እዚ ንኽጥጥዕ ከኣ ንኽበቁል ንኽዓቢ ኣብ ዝብጻሕ ደረጃ ክበጽሕ ካልኦት እውን ቅዱስ ቅንኢ ተሰሚዕዎም ኣብ ኣሜሪካ ጥራይ ዘይኮነ ኣብ ኩሉ ክፋላት ዓለም ተሰዲድና ዘለና ኤርትራውያን ኣብ ከምዚ ዓይነት ውድድር ክንወዳደር ናይ ሜሮን ምዕዋት ንኹላህና ወሳኒ እዩ። ሜሮን ክዕወት ድዩ ኣይዕወትን እዩ ንሕና ንገብሮ ስራሕ ብርግጽ ዓቢ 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 ድርኺት ኣለዎ። ስለዚ ዘረባ ከየብዛሕኩ ኣብቲ ናይ ሎም መዓልቲ ጋሻና ከሰጋግረኩም እየ። ምናልባት ኣነ ሕጽር ኣቢለ ገሊጸዮ ኣለኹ፣ ሜሮን ኣስፊሑ ክገልጾ እዩ። እቲ ትንክፍ ኣቢለዮ ዘለኹ ኣዝዩ ብዓሚቕ ክኣትዎ እዩ። ምርጫ፣ ክትመርጽን ክትመረጽን ዘለዎ ፖለቲካዊ ኣድላይነት ከመይ ይመስል ከረድኣና እዩ። ኣብዚ ሰዓት እዚ ናቱ ናይ ፖለቲካዊ ናይ ምረጹኒ ሕቶ ኣብ ከመይ ደረጃ ይርከብ እውን ከረድኣና ክፍትን እዩ። ብሓፈሻ ነዝን ካልእን ክንሰምዕ ንሜሮን ከም ጋሻና ዓዲምናዮ ኣለና፣ ተቐሪቡ ኣሎ። እስኪ ኩልኻትኩም ንሜሮን ሓውና ንዓና ወኪሉ፣ ንዓና ንኤርትራውያን ወኪሉ፣ ክብሪ ናይ ኤርትራውያን እዚ ዝመስል ኢሉ ስርሑ ንኣሜሪካውያን ከርኢ ዝብገስ ዘሎ ሓውና ስለ ዝኾነ፣ እስኪ ዕምባባ በርክቱለይ ኩልኻትኩም። ብዕምባባ ጌርኩም ተቐበልዎ ንሜሮን ኩልኻትኩም። ብርግጽ ኤርትራ ኣብ ሃገራ ኣይገበረቶን፣ ኣብ ደገ ጀሚራቶ ኣላ። እዚ ኣብ ደገ ጀሚራቶ ዘላ ጽባሕ ኣብ ሃገራ ክትገብሮ ዓቢ ምልክታት እዩ። እዚ ኢሳያስ ከብቅዕ እዩ ሓደ መዓልቲ። ኣብ መቓብር ኢሳያስ ከኣ ምርጫታት ኣብ ኤርትራ ክካየዱ እዮም። ናይዚኦም ጀማሪ ከኣ እዚ ኣብ ወጻኢ ንገብሮ ዘለና ዲሞክራሲ ንነብረሉ ጥራይ ዘይኮነ፣ ንሕና እውን ክንሰርሓሉ ጀሚርና ከም ዘለና ዘርኢ ምልክታት እዩ እሞ፣ እንቋዕ ሓጎሰና፣ እንቋዕ ሓጎሰካ ሜሮን ሓወይ። ዓወትካ ከኣ ክንርኢ ኢና። ኣብቲ እስኻ ክትዕወት ከኣ ብዝከኣለና ኣብኡ ንዘለዉ የሕዋትና ኣብ ኦክላንድ ንዝርከቡ ብዝተፈላለየ መንገዲ ክንጉስጉስ ኢና። በዚ ኣጋጣሚ ኩልኻትኩም ኤርትራውያን፣ እዚ ጉዳይ እዚ ነቶም ኣብ ኦክላንድ ዝርከቡ ጥራይ ኣይኮነን ዝምልከት። ንኹላህና ኣዝማድና ኣብ ኦክላንድ ዘለዉ በትን በትን ኮይና ንጎስጉሰሉ። ንሜሮን ንኽምረጽ ድምጽኹም ሃቡ ጥራይ ዘይኮነ፣ ነቶም ኣብ ጎረባብትኹም ዘለዉ እውን ሜሮን ብጣዕሚ ሓያል ሰብ፣ ተዓጻጻፊ ሰብ ምዃኑ ሓብሩ በልዎም። ንኹሎም ጎረቤት ኣለዎም፣ መማህርቲ ኣለዎም፣ መሳርሕቲ ኣለዎም፣ እቶም ኣብ ኦክላንድ ዝነብሩ ኤርትራውያን። ካብዚ ሓሊፍኩም ኢትዮጵያውያን ድዮም ካልእ ድዮም ኣብኡ ዘለዉ ኣዕሩኽትኹም እውን ሓብሩ። ንሜሮን ክምረጽ እሞ ወኪል ናይ ኤርትራ ክኸውን፣ ወኪል ናይ ኣሜሪካ ጥራይ ኣይኮነን። ስነ ምግባር፣ ባህሊ፣ ሓበን፣ ክብሪ፣ ስብእና ናይ ኤርትራውያን እውን ሒዙ እዩ ኣብኡ ክሰርሕ እሞ፣ ነዚ ኩሉ ጸጋ እዚ ካብ ሃገርና ሓሊፉ ኣብ ሃገር ኣሜሪካ እውን ክረአ ምእንቲ፣ እዚ መንእሰይ ሓውና ጀሚርዎ ኣሎ። ነተባብዓዮ፣ ብኩሉ ንደግፎ። ነዚ ክንገብር ኢና ሎም መዓልቲ ዓዲምናዮ ዘለና። እሞ መድረኽ ናባኻ ሜሮን ሓወይ፣ ካብዚ ቀጺለ ካብቲ ናተይ ንላዕሊ ንስኻ ክትገልጾ ዝያዳ ዕድል ክንህበካ ምእንቲ፣ ሰዓታት ባዕለይ ከይውድኦ እቲ መድረኽ ንስኻ ተቆጻጸሮ። ቴንክ ዩ። ብሩኽ ናይ ሓበሬታን ናይ ኣስተምህሮን ምሸት ክኾነልና ይምነ። ሜሮን ሓወይ፣ ናባኻ ማይክሮፎን። ቴንክ ዩ። ጎተና፣ የቐንየለይ። ስማዕ ደለኹ? ሄሎ። ንሰምዓካ ኣለና፣ ንሰምዓካ ኣለና፣ ንሰምዓካ። ቴንክ ዩ። የቐንየለይ። ሕድሪ ጀጋኑና ከይመስገንኩ ክሓልፍ ኣይደልን። ናይ መጀመርታ ኣይኮነን ኣብዚ። ቅድሚ ሕጂ እውን መፅየ ነይረ። ከምዚ ሓደ ዓቢ ኢቨንት ትገብር ነይረ ምስ ዩኒቨርሲቲ ኦፍ ሳን ፍራንሲስኮ ተሓባቢረ፣ መበል 25 ዓመት መዓልቲ ናጽነት ምኽንያት ብምግባር፣ ብዙሓት ዓበይቲ ኤርትራውያን፣ ኣስመራ ዩኒቨርሲቲ ተምሃሩ ኤርትራውያን፣ ኣብ ደገ ተወሊዶም ዝዓበዩ ኤርትራውያን፣ ምስልምና፣ ክርስትና፣ ደቂ ኣንስትዮ፣ ደቂ ተባዕትዮ፣ ዓበይቲ ንኣሽቱ ዝሓቆፈ ዓቢ ኮንፈረንስ ገይረ ነይረ። ኣብቲ ህሞት እውን ኣባል ሕድሪ ጀጋኑና ኣወፍዮም ገንዘብ ናይ ብሓቂ ሓጊዝና። ድምፂ ገብር ኣሎ ደሓን። ኦኬ፣ ክወርደልካ እየ ደሓን፣ ናተይ ከይትኸውን ኣነ ክወርደልካ እየ። ሕጂ እቲ ኢቨንት እውን ብፅቡቕ ሓሊፉ፣ ከመስግን እፈቱ። ስለዚ ቁሩብ ክመሰካ ኣብቲ ባክግራውንድ፣ ኣነ ካብ ከምዚ ዝበልካዮ ካብ ነታ ሃገር እጃሞም ዘበርከቱ ወለዲ እየ ተወሊደ። ኣቦና ናይ 83 ነይሩ። ኣደይ ኣዴታት ኮይና እያ ኣገልጊላ። ብረት ተዓሊማ ግን ኣብቲ ቀንዲ ውግእ ኣይኣተወትን። ግን ነቲ ናይ ኣዴታት ስራሕ ከዓ ኩላትና ንፈልጦ ኢና። ማእቶ ተኸዳ፣ ኣግራብ ቆርፃ ንድፋዕ ዝኸውን፣ መግቢ ሰርሓ ነቶም ተጋደልቲ፣ ከምኡን ካልእን ብዙሕ ስራሕ እውን ናቱ እጃም ነይርዎ ኣብቲ ቃልሲ ማለት እዩ። ነቦይ ንመጀመርታ ግዜ እየ ድሕሪ ናጽነት ርእየዮን ዝፈልጦን። ዋላ ኣብቲ ሳሕል ከለና ምዕባየይ ሓወይ ነይሩ። ኣነ ኣብ ሂምቦል ነይረ፣ ምዕባየይ ሓወይ ኣብ ባድም ነይሩ። ኣደይ ከዓ ከምዚ ዝበልኩኹም ማእቶት እናወፀት ዳርጋ እቲ ፋሚሊ ኣብ ዝተፈላለዩ ክፋላት ናይ ሳሕል እዩ ነይሩ ኣብቲ ሰዓት እቲ ማለት እዩ፣ ክሳብ ናጽነት ዝኸውን። ናጽነት ምስ ኮነ ሽዑ እና ኣደይ ንዓይን ንዓብ ሓወይን ሒዛ ንኸረን መፅያ፣ ኣቦና ኣብኡ ፀኒሕና። ንመጀመርታ ግዜ ድሕሪ ናጽነት ኣነ ነቦይ ኣብ ከረን ረኺበዮ ማለት እዩ። ስድራና ካብዚ ከባቢ ከረን እዩ ነይሩ መበቆሎም። ኣብኡ ክንሰፍር መዲብና። ሽዑ እቲ ህይወት ተጀሚሩ። ኣካል ዝጸንሓና ነገር ኣይነበረን፣ ንውንኖ ነገር ኣይነበረን። ኣብዚ ከምዚ እንዳ ጦር ዝበሃል ገዛውቲ፣ ፍርስራስ ዝነበረ፣ ኣንስቲ ጦር ዝነበሮ ገዲፎሞ ዝኸዱ፣ ኣብ ከምኡ ኢና ኣቲና ማለት እዩ። So ካብ ኣዝዩ ድኽነት ዘለዎ ህይወት እዩ ነይሩ ክብለካ ኢለ እየ። ግን ምስ ህዝብኻ መዓት ክንዲ ገዓት ትብልዎ፣ ኣብ መንጎ ሕብረተሰብካ ኮይንካ ኩሉ ግዜ ጥዑም እዩ። እሱ ኢና ከዓ ጀሚርና እቲ ህይወት ኣተይልናዮ። ኦብቪየስሊ ብሳሕል መፂእካ ናትካ ባህሪ ናትካ ጠባይ ኣለካ። ኣብቲ ሕብረተሰብ ክንኣቱ ቁሩብ ኣፀጊሙ ነይሩ። ብፍላይ ኣነ ከም ንእሽተይ ማራ ኣፀጊሙኒ ነይሩ ክብለካ ፈቱ። ግን ኮይኑ ግን እቲ ሕብረተሰብ ስለ ዝሕይለካ ከይፈተኻ እቲ ትምህርቲ ክርስቶስ እናበልካ ቤት ትምህርቲ፣ ቤተክርስትያን ትኸደሉ፣ በቲ ትምህርቲ በቲ እቲ ሕብረተሰብ ገለ መቸም ሼፕ ይገብረካ እዩ። ነዚ ሎሚ ንሪኦ ዘለና ሜሮን ካብ ብዙሕ ሼፕ ገይርዎ ክብል ኢለ። እቲ ሳሕል ዝዓበኹሉ ንባዕሉ ዓቢ ተራ ተፃዊቱ። ማንጁስ ንዓ እናበሉ እቶም ተጋደልቲ ክፅውዑና ከለዉ፣ ሓንሳብ ሓንሳብ ምስኦም ዋርድያ ሒዞም ከዱ። ዋርድያ ክኾኑ ከለዉ እቲ ዓራት ናቶም ህቡኻ ንስኻ ናዕለ መንጎ ገዲፍካዮም ትድቅስ። ንሶም ግን ከም ዓቢ ሰብ ገይሮም ኣዕልሉኻ፣ ከምዚ ዝጎበዝካ ገለ። ሕጂ እዚ ኩሉ ተራ ተፃዊቱ ክብለካ ኢለ። ድሕሪ እዚ እቲ ህይወት ኣብ ከረን ቀፂሉ። ኣብኡ እዚ ኤለመንታሪ፣ ጁኒየር ሃይ ስኩል ወዲየ ማለት እዩ። ኣብ ግዜና ቅድሚ 2 ዓመት ኣስመራ ዩኒቨርሲቲ ተዓፅዩ፣ 12 ክፍሊ ማትሪክ ክትገብር ንሳዋ ክትወርድ ኣለካ፣ 12 ክፍሊ ክትመሃር ኮይኑ ማለት እዩ። ቅድሚ 2 ዓመት ጀሚረ ቅድሚ ናተይ ማለት እዩ። ኣነ 2004 ወሪደ። ኣብኡ ቅድም ታዕሊም ትውድእ፣ ድሕሪኡ ናብቲ ትምህርቲ ትኣቱ። ኣነ እውን ብኡ ሓሊፈ 18 ዙርያ ወሪደ ንሳዋ። እቲ ትሰምዖ እቲ ፕሮፓጋንዳ ኣብ ቲቪ ኤረ ድዩ ኣብ ሬድዮ ድዩ ትሰምዖ፣ ሽዑ እቲ ሓቅነት ጋህዲ ክትሪኦ ምስ ጀመርካ፣ ኣብ ርእሲኡ እውን ከምዚ ዓንተቦይ ዝበልካዮ ጎተና፣ እቲ ገዛ ሲ እጃሙ ዘበርከተ ነታ ናጽነት ናይቲ ሃገርን ነታ ድሕነት ውሕስነት ናይቲ ሃገርን ስለ ዝነበረ፣ ኣብተን ሒደት ዓመታት ዝፈልጦ ነቦይ፣ እተን ካብ 91 ክሳብ 97፣ 30 መዓልቲ ይኮናን እየን ኣነ ነቲ ነቦይ ዝረኣኽዎ ማለት እዩ። ግን ኣብተን 30 መዓልቲ በቃ ብለበዋ እዩ ዝሕልፈካ፣ you know፣ ተማሃር፣ ኣጆኹም፣ ተተማሂርኩም እዛ ዓዲ ንዓኹም ዘይትኾነሉ ምኽንያት የላን እናበለ እዩ ዝቕስቅሰካ። ንዝረኸቦ ሰብ ከኣ ንኽመሃር ዓቢ ድርኺት ትገብር ነይሩ ኣቦና ማለት እዩ። ስለዚ እዚ ነይሩ ኣብቲ ርእሰይ ዝሰረጸ ድሌት ናይ ትምህርቲ ነይሩ። ከም ተምሃራይ እውን ንፉዕ ነይረ፣ ኣብ ኤለመንታሪ ይኹን ኣብ ጁኒየር ዋላ ኣብ ሃይ ስኩል። ምስቲ ምዕጻው ናይ ኣስመራ ዩኒቨርሲቲ፣ ምስቲ ኩነታት ኣብ ሳዋ ዝነበረ፣ ምስቲ ሕልሚ ኣቦኻ ይመጸካ፣ ነዚ ድዮም ተሰዊኦም፣ ነዚኣ ትመስል ሃገር ድዩ፣ ኩሉ እዩ ዝናወጸካ ኣብቲ ሰዓትቲ። ዋላ ካብታ መዓልቲ ሓሊፍካ ክትጥምት ኣይትኽእልን ኢኻ። Out of the box thinking ዝበሃል የለን። ከመይ ገይረ ገዛ ኣብቲ ናተይ ሃንገር ኣትየ፣ በቃ፣ እታ ባኒ ቁሩብ ዶ ልስልስሊ ትኸውን ሎሚ፣ እቲ ጸብሒ ዓደስ ጥረ ርከቦ ዶ ኸውን? ምኽንያቱ ማይ ዝኾነ ዓደስ እዩ ነይሩ። በቃ ሕብሪ እዩ ዓደስ እምበር፣ ዓደስ ማለት ቆጺርካ ኢኻ ተልዕለን ገለ። ዝኸፍአ ግን ኣብቲ ግዜ ትምህርቲ ልክዕ ወተሃደራዊ እዩ ነይሩ። ናይ ብሓቂ ዘስካሕክሓካ፣ ዲቪዛኻ ተኸዲንካ ከለኻ እንከባልል ይብሉኻ ማለት እዩ። ካብ ክላስ ውፅእ ኢልካ ገለ ንእሽተይ እንድሕር ደስ ዘይልዎ እቲ ዓላማይካ ገለ። ሕጂ ናይ ብሓቂ ረኣየካ እንታይ እዩ እዚ ዕላምኡ? ከምዚ ኢልካ ሓሊፍካ ወይ በዚ ተማሂርካ ሲ እንታይ ዓይነት ኣፍራይ ዜጋ ኢኻ ክትከውን? እሞ ኸዓ ድሌትካ ንሱ እዩ። ተማሂርካ ንሃገርካ ንህዝብኻን ክትከውን። ናይ ብሓቂ ተንኪፍኒ፣ ክሳብ ምሻለካ እቲ ናትካ ተሓሳስባ ዝትንክፎ ጸቢብ ጥራይ ከም ትሓስብ፣ በቃ ብዛዕባ እታ መዓልቲ ጥራይ ከም ትሓስብ ኮይኑ ማለት እዩ። ከምዚ ኢንቪዥን ክትገብር ወይ out of the box thinking ዝዓይነቱ ክተምጽእ ዘይትሓስበሉ ህሞት። በቃ ማይ ይርከብ ድዩ ሎሚ ሻወር ክትገብር? በቃ ሕጂ ተራ ናይ መን እዩ ዝቕጻዕ? ገለ እሱ ጥራይ ኮይኑ እቲ ህይወት ነው። ሽዑ ትሓስብ ከም ሰብ እንታይ ዝኸውን ዘሎ? ካብኡ ከኣ ኣነ ኣብዚ ክቕጽል ከም ዘይክእል ተረዲእኒ ኣብቲ ሰዓት እቲ ህሞት። ሽዑ ከም ብዙሕ ሰብ ስግረ ዶብ ገይረ ንሱዳን ኣትየ። ኣብ ሱዳን ሓደ 7 ወርሒ ጸኒሐ፣ ግን ድሌት ናይ ትምህርቲ ስለ ዝነበረኒ፣ ሓታቲተ ኣበይ እንተኸድኩ ክመሃር እኽእል ኢለ መወዳእቱ መንግስቲ ኤርትራ ዝሰደዶም ተምሃሮ ብመልክዕ ናይ ወርልድ ባንክ ድዩ ዋላ ናይ ዩሮፒያን ዩኒየን ተሓጊዞም ንሳውዝ ኣፍሪቃ ዝኸዱ ነይሮም። ሕጂ ናብኡ ተመጺእካ ትምህርቲ ደሓን እዩ፣ ጽዒርካ ክትዕወት ትኽእል ኢኻ ገለ ኢሎምኒ ማለት እዩ። ሓወቦይ ሓደ ካብኦም ነይሩ። ሕጂ ንሳውዝ ኣፍሪቃ ከይደ። ብዙሓት ኣዕሩኽተይ ኣብ ሱዳን ተፈላሊና፣ ገሊኦም ሜዲትራንያን ብሊብያ ኣቢሎም ንሜዲትራንያን ንኢትሊ ከይዶም፣ ገሊኦም ኣብ መገዲ መይቶም፣ ኣብ ሳይናይ ዝሞቱ እውን ብዙሓት ነይሮም፣ ኣብ ሜዲትራንያን ዝሞቱ እውን ብዙሓት ነይሮም። ሕጂ እዚ ናይ ብሓቂ ምሻለካ እትንክፈኒ ነይሩ ህይወተይ። ክስቶ መይቱ፣ ክስቶ መይቱ፣ ዓዲ ትድውል፣ እንዳ ክስቶ ወዶም መይቱ ገለ ክትሰምዕ ከለኻ ናይ ብሓቂ እምበዓኒ ነይሩ ማለት እዩ። ግን ኣማራጺ ኣነ ኣብ ሳውዝ ኣፍሪቃ እየ ነይረ። ኣብ ሳውዝ ኣፍሪቃ ታተ ኢለ ጀሚረ እቲ ህይወት ናይ ብሓቂ ስደተኛ ኮይንካ ኣብ ሳውዝ ኣፍሪቃ ከም እንስሳ እዮም ዳርጋ ዝርእዩኻ እንተበልካ ጌጋ ኣይኮነን፣ ግን እቲ ሰብ ይቃለሶ ነቲ ሲስተም ማለት እዩ። ወረቓቕቲ እዚ A4 ሳይዝ ፕሪንት ንገብረሉ ወረቐት ክንዲ ዝኸውን እቲ ናትካ ናይ ኣሳይለም ወረቐት፣ ናይ ረፊጂ ወረቐት ዝህቡኻ፣ ንሱ ከማን ገንዘብ ሂብካ ኢኻ ተውፅኦ። እቲ ገንዘብ ኣሽሓት ገንዘብ ኢና ንዛረብ ዘለና። ስለዚ ሓንሳ ሓንሳብ እቲ ግዜኻ ናይ ትምህርትኻ ናይ ስራሕካ ግዜ ኣብኡ ይጠፍእ። ሕጂ ካብ ክቱር ግዜ ምጥፋእ እንታይ ትመርፅ? ቡቦ ጌርካ ከተውፅኦ ትመርፅ። ምክንያቱ ኣብኡ ሰብ ከዓ ይቀታተል፣ ካብኡ ክድሕን ትደሊ ንስኻ። ኣብኡ መዓልታት ክስራዕ ኣይደልን። ሕጂ ገንዘብ፣ ኣሽሓት ገንዘብ ከፊልካ ኢኻ ተውፅኦ። ክሳብ ኣብ ዝቐረባ እዋንሲ 5,000 ራንድ ናይቲ ዓዲ ገለ በፂሑ ነይሩ እቲ ወረቐት ንክተውፅእ። ግቡእ እዩ። ብልሽውና እዩ፣ ግን እንታይ እሞ ኣማራፂ የብልካን። ኣብኡ ክትቅተል ትኽእል፣ ግዜኻ ክተጥፍእ ትኽእል። ብዙሓት ኤርትራውያን እውን ብኡ እዮም ዝሓልፉ ዘለዉ ኣብ ሳውዝ ኣፍሪቃ ኣብ ሰዓት እዚ። ከምዚ ኮይኑ ግን ትቃለስ፣ እቲ ትምህርቲ ክገብሮ ኣለኒ ትብል። ወይተር እናሰራሕኩ ከምዚ ኣሰሳይ፣ መቸም እቲ ዲግሪ ወዲአዮስ ብሲቪል ኢንጂነሪንግ ተመሪቐ። ጌና ኣብኡ ከለኹ ግን እቲ ዘጋጥም ዝነበረ፣ ናሩኽተይ፣ መማህርተይ፣ መዛኖይ ብዙሓት ሞቱ ስለ ዝነበሩ ኣብ ሳይናይ፣ ኣብ ሜዲትራንያን ድቃስ ከሊእኒ ማለት እዩ። ከምኡ እውን ኣብ ሳውዝ ኣፍሪካ ዘኖፎቢያ፣ እቶም ጸለምቲ ደቂ እቲ ዓዲ ንኻልእ ጸሊም በቃ ከም እንስሳ ይቐትልዎ ማለት እዩ። ሓንሳብ ጎማ ትውልካ ጋዝ ነስኒሶም በቃ ሸር ኣብልዋ እዛ ከብሪ። ሓንሳብ እምኒ ገይሮም ይቐትልኻ። ኣዝዩ ዘስካሕካሕ ዓይነት ኣቀታትላ። እቲ ምኽንያት እንታይ እዩ ተበልካዮም፣ ገንዘብና ትወስድዎ ኣለኹም፣ ስራሕና ትወስድዎ ኣለኹም፣ ኣንስትና ትወስዱልና ኣለኹም፣ በቃ ቆሎ ጥጥቆ ዝኾነ ዘረባ። እቲ ሓቂ እንታይ እዩ? እዞም ሰባት እዚኦም ካብ ኣፓርታይድ ዝወፁ እዮም። እቲ ሲስተም እቶም ጸዓዱ ወኒኖሞ ጸኒሖም፣ እቲ ኢኮኖሚ እቶም ጸዓዱ ወኒኖሞ ኣለዉ ክሳብ ሕጂ። ስለዚ ሕርቃኖም ናብኦም እዩ ደኣ ክኸውን ነይርዎ፣ ናብቶም ነቲ ሲስተም ተጠቂሞም ክገዝእዎም ዝጸንሑ ደኣ እምበር፣ መሬቶምን ገንዘቦምን ሃብቶምን ዝወስድሎም ዘለዉ። እቲ ጸሊም ስደተኛ ኣብኡ ንሓጺር ግዜ እዩ ዝመጽእ ዘሎ፣ ሰርቫይቭ ክገብር፣ ክነብር፣ ክሰርሕ፣ ክበልዕ እዩ ዝመጽእ። ግን እቲ ጸቢብ ኣተሓሳስባ ናይቲ ጸሊም ሕብረተሰብ ወዲ ሳውዝ ኣፍሪቃ ንብዙሓት ሓበሻና፣ ደቂ ሶማል፣ ደቂ ካልእ ኣፍሪቃ ኣብ ምቕታል ትረኽቦም ማለት እዩ። ንኣብነት ኣብ 2008 ክልተ ሰሙን ሙሉእ ካብ ገዛ ክወፅእ ኣይከኣልኩን። ዘኖፎቢያ ዝኸፍአ ነይሩ። ከባቢ 60 ገለን ሰባት ተቐቲሎምና ማለት ብዘስካሕክሕ። እዚ ኩሉ ሕጂ ተደማሚሩ ናብቲ ኣክቲቪዝም ኣምፂእኒ ማለት እዩ። በቲ ናይ ዓደይ መዛኖይ መተዓቢተይ ኣብ ባሕርን ገለን ክሞቱ፣ ኣብ ሳይናይ ክሞቱ፣ በቲ ድማ ኣብ ሳውዝ ኣፍሪካ በቲ ዘጋጥም ዝነበረ እቲ ህሞት፣ በቃ ነዚ ናይ ሬፊጂስ እጃመይ ከበርክት ክኽእል ኣለኒ ኢለ ማለት እዩ። ኣብ ኣክቲቪዝም ኣትየ፣ ንብዙሓት፣ ንሓንቲ ኦርጋናይዜሽን ኮፋውንድ ጌርና፣ ብረፊጂ መስሪታ ብረፊጂ ትመሓደር ፈጢርና። ሓደ ካብቶም ኣመሓዳሪ ናይታ ኦርጋናይዜሽን ነይረ። ከምኡ እውን እቶም መንግስቲ ዝሰደዶም ተምሃሮ ቅድመይ ዝጸንሑ MDCM ዝበሃል፣ Eritrean Movement for Democracy and Human Rights ወይ ድማ ኤርትራዊ ምንቅስቃስ ንዲሞክራሲን ሰብኣዊ መሰላትን ዝብል ኦርጋናይዜሽን ጸኒሕዎም። ኣብኡ እውን ኣብቲ ኤግዜኪቲቭ ኮሚቲ ኮይነ ምስኦም እመርሕ ነይረ፣ ነዚ ናይ በዓል ዌስተርን ኬፕ ከም በዓል ኬፕ ታውን ዝዓይነቱ ዓድታት ማለት እዩ። ሶ ነዚ ክገብር ጸኒሐ፣ ነዚ ዝረኣዩ ነዚ ስርሐይ፣ ሓደ ዓቢ ኦርጋናይዜሽን ዋን ያንግ ወርልድ ዝበሃል ናብዚ ንኣሜሪካ መጽየ ንክዛረብ ይዕድመኒ ማለት እዩ፣ እቲ ናቶም መጋባእያ። ሕጂ ኣነ ረፊጂ ኣብቲ ዓዲ ፓስፖርተይ ሓቢአ ኣቐሚጠ እየ፣ ግን ኤክስፓየርድ ከዓ ዝኾነ እዩ። ሕጂ ሰምሃው ከዓ ኤክስተንድድ ኮይኑ ማለት፣ ብስታምፕ ማለት እዩ። ግን ክገብሮ ዝኽእል እዩ። ኣዝዩ ዘሰክፍ ፓስፖርት እዩ። ቅድሚቱ ኤክስፓየር እዩ ዘሎ። መቸም በቲ ፓስፖርት ገይረ ዘይፍትን ኣብዚ ካብ በጻሕኩ ገለ ኢለ ነቲ ኤምባሲ ናይ ኣሜሪካ እትወሉ። ሕጂ እታ ሰበይቲ ተቐበለትኒ፣ ርኢ ምስ ኣበለቶስ፣ እዚ ዳ ኤክስፓየርድ ኮይኑ እንድዩ ገለ ትብለኒ። ኣይ ደሓን ግልብጥ ኣብልያ እሞ ትርእዮ ኤክስተንድ ኮይኑ ኣሎ ብስታምፕ ገለ ብላ። እቲ ስታምፕ ማንም ሰብ ክሰርሖ ዝኽእል እዩ። ሕጂ ዲኣቶ ጽውግ ኢላ ተቐቢላትኒ። መቸም ድሕሪ ክልተ መዓልቲ ፓስፖርት ቪዛ ዘለዎ ጸኒሕኒ። ገሪምኒ ዋላ ንዓይ ንባዕለይ እንድዒ ፈጣሪ ወዓሎ እንተኢልካ ትበጽሖ ኢኻ መስለኒ። ንኡ ሒዘ ከለኹ እውን ከመይ ገይረ ክወፅእ በዚ ዓዲ? ምክንያቱ ፓስፖርት ክሕዝ ኣይፍቀደንን እዩ፣ ስደተኛ እየ፣ ከረክቦም እዩ ነይርኒ። ሕጂ መቸም ናይ ዕድል ነገር ኮይኑ፣ ሓደ ዝፈልጦ ሰብ ጸኒሑ እታ ኢሚግሬሽን ማለት እዩ። ንሓፂር ግዜ ተላለኽዎ ካብቶም ናይ ሳውዝ ኣፍሪካ ኢሚግሬሽን፣ ንሱ ኣሕሊፍኒ፣ ንኣሜሪካ ኣብ 2012 ኦክቶበር መወዳእታ መፅየ ናብዚ ዋን ያንግ ወርልድ ዝበሃል ኮንፈረንስ ማለት እዩ። ኣብኡ እቶም ዓበይቲ ሓለፍቲ ናይ ዓለምና ነይሮም። ቅድሚአይ ንኣብነት ኮፊ ኣናን፣ እዚ መበል ሻውዓይ ሴክሬታሪ ጀነራል ናይ ዩናይትድ ኔሽን ዝነበረ ተዛሪቡ። ድሕሪኡ ቢል ክሊንተን፣ መበል 42 ፕሬዚደንት ናይ ኣሜሪካ ዝነበረ ተዛሪቡ። ኣነ ከዓ ድሕሪኦም ኣብቲ ናይ ሂዩማን ራይት፣ ከምኡ እውን ሬፊጂ፣ መሰላት ወዲ ሰብን ስደተኛታትን ዝብል ፈላማይ ነቲ ስቴጅ ወሲደዮ። ኣነ እውን ኣብቲ ስቴጅ ደድሕሪኦም ተዛሪበ ማለት እዩ። ከባቢ 1300 መንእሰይ ነይሩ ኣብ ሙሉእ ዓለም ዝመፀ። ኤርትራ ንመጀመርታ ግዜ ሽዑ ሪፕረዘንት ኮይና ብኣይ ማለት እዩ። እሞ ከዓ ኣብቲ ስቴጅ ኣቲኻ ክትዛረብ፣ ንሓደ ብኤርትራ ዝበቆለ ረፊጂ ኮይኑ ክርትት ዝብል ዝነበረ ዓቢ ነገር እዩ፣ ቀሊል ኣይኮነን። ናይ ብሓቂ ከዓ እቶም ኣብኡ ተሳተፉ ናይ ብሓቂ ብፅቡቅ ተቐቢሎሞ ኣብ ብዙሕ ሜድያታትን ገለን ክዛረቡሉ ክፅሕፉን ጀሚሮም። እንታይ ነይሩ እቲ ናተይ መደረ ብዛዕባ እቲ ዘሎ ኢሰብኣዊ ዝኾነ ኣተሓሕዛ መሰላት ወዲ ሰብ ኣብ ኤርትራ፣ ከምኡ እውን ብዛዕባ እዚ ረፊጂ ናትናን ኤርትራውያንን ዘይኤርትራውያንን ዝሓልፍዎ ዘለዉ፣ ብፍላይ ድማ እዚ በዓል ሜዲትራንያን ዘጋጥም ዘሎ ዓለም ቆላሕታ ክትረኽበሉ፣ ሪሰትልመንት ብባሕሪ ከይሓለፉ ከለዉ ክተልዕለሎም ትኽእል መገዲ ኣብ ምፍጣር፣ ነዚታት ዝዓለመ እየ ተዛሪበ። ስለዚ ክገርመኩም ኣብኡ ኣነ ታሽሚ እዚ ባህልኻ ክተርእዮ ኣለካ ዝኸድካየ ዝብል ጋቢኤይ ተኸዲነ። ወሪድካ ኣለኻ ሕጂ። ከም ብሓድሽ ሓዛ ሜሮን ሓወይ፣ ጽቡቕ ኣለኻ። ኦኬ፣ ከም ብሓድሽ ሓዛ። እወ፣ ኣብቲ ኢቨንት ከም ጻዕዳ ክዳነይ ተኸዲነ ናይ ባህልና ናይ ዓድና በትረይ ገይረ ኣብ ስቴጅ ኮይነ እቲ መደረ ኣስሚዐ። ስለምንታይ ባህልኻ እዩ ክትኮርዓሉ ኣለካ፣ ክትሕበነሉ ኣለካ፣ ፍሉይ እዩ። ንኦም ንስኻ ጥራይ ንበይንኻ ክትውንኖ የብልካን፣ ክተርእዮም ኣለካ ነታ ዓለም ካብ ዝብል መቸም ናይ ብሓቂ ደስ ኢልዎም፣ ጻዕዳ ክዳውንተይ ተኸዲነ እቲ ባህልና ከንጸባርቕ ኣብኡ ፈቲነ። እታ ቪድዮ ብታሕቲ ፖስት ገይረ ኣለኹ ንኽሪኣ ዝደለየ። ናይ ብሓቂ ደስ ኢልዎም። ሕጂ እንታይ እቲ ኣድቮካሲ ጥራይ ዘይኮነ ዋላ እቲ ባህሊ እውን ክተላልዮም ኣለካ ዝብል ሕልሚ ነይርኒ። ምክንያቱ ብዙሕ ሰብ ኤርትራ ኣበይ ምዃና እውን ኣይፈልጣን እዩ። ድሕሪኡ መቸም እቲ ህይወት ጀሚረ ኣብ ኣሜሪካ፣ ንካሊፎርኒያ መፅየ፣ ብናይ B1 ቪዛ ስለ ዝመፃእኩ ን6 ወርሒ ጥራይ ክቕመጥ ነይረኒ። ኣሳይለም ሓቲተ ማለት እዩ ኣብ ሳን ፍራንሲስኮ። ንዓመት ሙሉእ መዓት ላዕልን ታሕትን እዩ ነይርዎ። ሎየርን ገለን፣ ብዙሕ ገንዘብ ከፊልካ ክሰርሕ ኣይፍቀደንን ነይሩ እቲ መጀመርያ ዓመት ኣብዚ ዝኣተኽዎ። ስለምንታይ እቲ ናይዚ ዓዲ እቲ ሕጊ ከምኡ እዩ ዝብል፣ ዳርጋ ከምዚ ኣንደር ዘ ቴብል ዝብልዎ ዓይነት ስራሓት፣ ምዞም 7-Eleven ገለ ዝውንኑ ኤርትራውያን በጃኹም ኣስርሑኒ እናበልካ እናለመንካ፣ እቲ ግዜ ተሓሊፉ ሓርፋፍ ግዜ ማለት እዩ። ድሕሪኡ ዋላ ንኡ እናገበርኩ ግን ብብዝሒ ቮለንቲር ይገብር ነይረ ብዘን ኦርጋናይዜሽናት ናይ ቤይ ኤርያ ኣብዚ በዓል ኦክላንድ፣ ሳን ፍራንሲስኮ ዘለዋ ትራንስሌት ትገብር ነቲ ናትና ሕብረተሰብ። እቲ ግዜስ ንኾንቱ ከይጠፍእ፣ እንታይ ከመይ ገይረ ነዚ ነብሰይ ዩዝፉል ጠቓሚ ክኸውን ዝኽእል ነቲ ሕብረተሰብ ናትናን ካልእን ካብ ዝብል ኣብ ብዙሕ መጋባእያ እናኸድኩ ክዛረብ፣ ሽዑ ዋላ ጌና ወረቐተይ ከይተዋሃብኩ ከለኹ ንዩናይትድ ኔሽን ከይደ ማለት እዩ። ነዚ ውድብ ሕቡራት ሃገራት ኣብ UN ዘሎ ኣብኡ ልክዕ ከምቲ መራሕቲ ሃገራት ዋዕላ ናይ መንእሰያት እውን ኣሎ ኣብ ዓመት ክልተ ግዜ ዝካየድ ማለት እዩ። ኣብኡ ናይ መጀመርታ ተሳታፋይ እውን ነይረ። ኣብኡ እውን ብዛዕባ ጉዳይ ዓድና ብዙሕ ተዛሪበዮም። ሓደ ካብቲ ዝገረመኒ ዘጋጠመኒ እቲ ዳይሬክተር ናይቲ ዋዕላ ናይ መንእሰያት ከይደ ሰላም ኢለዮ፣ ልስን ንሕና ኤርትራውያን ተጸጊምና ዘለና ኢና፣ ከምዚ ዕድል ኣይረኽቡን እዮም መንእሰያት፣ ስለዚስ ባይታ ክፍጠረልና ኣለዎ፣ ኤርትራውያን እንድሕሪኦም ኣፕሊካንትስ ክትቅበልዎም ኣለኩም፣ እቲ ኩነታት ተረዲእኩም ገለ ኢለዮ። ሕጂ ከምኡስ በልክዎ ሰንቢዱ፣ ባ ኤርትራዊ ረኺብና ድሕሪ ሕጂ ባቃ ወዲ ኖርዝ ኮርያ ጥራይ ተሪፉ ማለት እዩ እብለኒ ማለት እዩ። ስለዚ ረኣይካ ክሳብ ክንደይናይ ዋላ እቲ ዓለም ስቁቕ ምዃኑ በቲ ናይ ኤርትራውያን ጉዳይ። ስዒቡ ዝመፀ ዓመት ካልኦት ኤርትራውያን ምሳይ ሒዘ ከይደ ናብቲ ዋዕላ ማለት እዩ፣ ናብቲ ናይ ዩናይትድ ኔሽን ናብቲ ሄድኮርተርስ። ስለዚ ኣብኡ እውን ናይ ብሌና ሳዕሲዐዮም። ኣነ በደይ ትግርኛ እየ፣ በቦይ ብሌና እየ። ኣብቲ መጀመርታ ዝኣተኹሉ ኢቨንት እዚ ዓዲ ናይ ትግርኛ ተኸዲነ እየ መደረ እየ ኣስሚዐ። ኣብቲ ናይ UN ዝኸድኩሉ ግን ናይ ብሌን ተኸዲነሎም ከይደ፣ በቃ ደስ ኢልዎም፣ በቃ ሳዕሲዖም ከም ሕሱም ከኣብኡ ማለት እዩ። ስለዚ እቲ ሼር ክገብሮ እየ ብታሕቲ። እቲ ባህሊ ሲ ኩሉ ግዜ ክንሕበነሉ ኣለና፣ ክንኮርዓሉ ኣለና እናበልኩ ዋላ ንኻልኦት መንእሰያት እውን። ኦኬ፣ ኣውሪዳትካ ኣላ። እስኪ ከም ብሓድሽ ደይብ ሜሮን። እወ፣ ሼር ክገብር ከለኹ ተውርደኒ ኣላ መስለኒ። እወ፣ ከምኡ እያ ትገብር። እወ፣ እወ፣ ፔይ ኣቴንሽን ክገብር። ኣብ ታሕቲ ኣላታ ቪድዮ ናይ ብሌን ዘሳዕሳዕክዎም። ሽዑ ብዙ እቲ ህይወት ጀሚርናዮ ብኤርያ ማለት እዩ። እቲ ሰቨን ኢለቨን፣ ሊከር ስቶር ገለ ኢልካ ኢኻ ትጅምር። ቀስ ኢልካ ታተ ኢልካ ኢኻ ናብቲ፣ ኣነ ሲቪል ኢንጂነር እየ፣ ግን ዳይሬክትሊ ናብኡ ክትኣቱ ኣይትኽእልን ኢኻ ብሰንኪ ዘሎ ጸገማት ሕጊ ናይዚ ዓዲ። ብዙሓት ዶካትር ኣለዉ ናብዚ ብኤርትራ ዶክተሬት ኮይኖም ዝመጹ፣ ብሰንኪ እቲ ዘሎ ሕግታት ናይ ኣሜሪካ ቀጥታ ናብቲ ስራሕ ክኣትዉ ኣይክእሉን እዮም። ከም ብሓድሽ ትምህርቲ ክትወስድ ኣለካ፣ ክትፍተን ኣለካ፣ መዓት ፕሮሰስ እዩ። ሕጂ ብዙሕ ሰብ እዩ ኣብዚ ዝጽገም። ኣነ እውን ሓደ ካብቶም ኣብቲ ሰዓት ጸገም ዝረኸብኩ እየ። ግን ድሓር እንታይ ቀጺለ? ታክሲ ድራይቨር ቀጺለ፣ ከምኡ እናቐጸልኩ ሕጂ ትምህርቲ ክቕጽል ደልየ፣ ድሌት ናይ ትምህርቲ ካብ መጠን ዝሓለፈ ነይርኒ። ግን ብምንታይ ክቕጽል ኣለኒ ኢለ በቲ ልበይ ዝመልኣለይ፣ በቲ ትርጉም ብብዝሒ ክፈጥረለይ ዝኸኣለ ስራሕ ብኡ ክቕጽል ኣለኒ ኢለ ንዩኒቨርሲቲ ኦፍ ሳን ፍራንሲስኮ ብኢንተርናሽናል ስታዲስ ኣብቲ ዝገብሮ ዝነበርኩ ኣድቮካሲ ናይ ዓደይ ናይ ህዝበይ ድዩ፣ ከምኡ እውን ናይ ሬፊጂ፣ ናይዚ ዓለማዊ ሬፊጂ፣ ስደተኛ ብኡ ክቕጽሎ ኢለ ኣብኡ ብኢንተርናሽናል ስታዲስ ማስተርስ ጀሚረ። ኣብቲ ዩኒቨርሲቲ ከለኹ ብዙሕ ኢቨንታት ገይረ። እዚ ዓንተቦይ ዘዘንተኹልኩም መበል 25 መዓልቲ ናጽነት ምኽንያት ብምግባር ዝገበርናዮ ኮንፈረንስ እዩ ተኻይዱ። ሪኮርድድ ኣሎ። ሊድ ኤሪትሪያ ኢልኩም ድሕሪ ኣቲኹም ክትረኽብዎ ትኽእሉ ማለት እዩ። ኣብኡ ንብዙሓት ዓበይቲ ሰባት ኣምፅኤ ነይረ። ንኣብነት ከም በዓል ዶክተር ኣልጋነሽ ጋንዲ፣ ዶክተር ሃይለ ደባስ፣ ነዞም ክልተ ሰባት ሸሊምናዮም በቲ ዝገበርዎ መርኣያ ናይ ሊደርሽፕ፣ ናይ ትብዓት፣ ናይ መሪሕነት። ዶክተር ኣልጋነሽ ጋንዲ ኣብ ሳይናይ ኣሕዋትና ኣሓትና ብዙሓት ዘድሓነት፣ ዶክተር ሃይለ ደባስ እውን ካብቶም G13 ኮይኑ ነስመራ ኣትዩ ነቶም ግሩፕ ጠሪፍዎም ዝኸደ፣ ኣብኡ እውን ነታ ወረቐት ዘንበበሉ ንኢሳያስ ኮንፍሮንት ዝገበሮ ንሱ ዶክተር ሃይለ ደባስ ነይሩ። ንኤርትራ እውን ብዙሕ ክገብረላ ሓሲቡ ነይሩ። ለንቀነ እውን ምስዚ ናተይ ራን ዝመፀ ኢንዶርስ ገይርኒ፣ ፅቡቕ ፅሑፍ ፅሒፉ። ኣብቲ ፅሑፉ እንታይ እዩ ዝብል? ኤርትራውያን ፍልልይ ናይ ፖለቲካ ዓድና ብዘየገድስ ንሜሮን ንምረፆ፣ ተመሪፅናዮ ናትና ኣብነታዊ ሪፕሬዘንታቲቭ ይኸውን፣ ነቲ ኮሚኒቲ ኣብዚ ዘሎን ኣብ ኤርትራ ዘሎን ክሕግዞ እዩ፣ ንመንእሰያት እውን ኣርኣያ ክኸውን ይኽእል እዩ። ስለዚ ንምረፆ ኢሉ ወረቐት እውን ለንቀነ ሰዲዱ ኣሎ። ኢንዶርስመንት ንብሎ ማለት እዩ። እዝን ወዲ ክንድዝን ከምኡ ነቲ ናይ ኤርትራ ኣብቲ ዩኒቨርሲቲ በቃ ከምፅኦ፣ እታ ኤርትራ ትበሃል ኣብቲ ዩኒቨርሲቲ ክትፍለጥ ብዙሕ ፅዒረ፣ ብዙሕ ኣብነታዊ ንጥፈታት እውን ገይረ ኣብቲ ግዜ እቲ። እቲ ኮንፈረንስ ንባዕሉ ሕጂ ብዙሓት ኤርትራውያን ዘምፅአ፣ ምስልምና፣ ክርስትና፣ ኣስመራ ዩኒቨርሲቲ ተማሃሩ፣ ኣብ ደገ ተማሃሩ፣ ዓበይቲ በዓል ፕሮፌሰር ኣርኣያ ደበሳይ፣ ዳንኮነ፣ ዶክተር ኣሰፋው፣ ብዙሓት ደቂ ኣንስትዮ ኣብ ደገ ዘለዋ፣ ኤርትራውያንን ዘይኤርትራውያንን ዘጠናበረ ዓብዪ ኮንፈረንስ እዩ ነይሩ። ነዚታት መስል ነይሩ። ሽዑ ኣብቲ መወዳእታ ዓመት ናይቲ ትምህርቲ እውን ናይ 2 ዓመት፣ ናይ ዓመትን ፈረቓን ዓመት እዩ ነይሩ። ኣብኡ እውን ናቶም ቫለዲክቶሪያን ኮይነ ወዲአዮ ማለት እዩ። እንታይ እዩ ቫለዲክቶሪያን? ነቲ ዩኒቨርሲቲ ዓቢ ተራ ዝገበረሉ ወይ ነቲ ሚሽን፣ ነቲ ሕልሚ ናይቲ ዩኒቨርሲቲ ዘተግብር ዘሎ መንእሰይ ተባሂልካ፣ ዝበለፀ ነጥቢ ምፂእካ፣ ብዙሕ ስራሓት ኣብ ሊደርሽፕ ዝሰራሕካዮ ተልዩ ንኡ ሪኮግናይዝ ብምግባር እዮም ንዓኻ ከም ቫለዲክቶሪያን ዝርእዩኻ። ንሓደ ሰብ ጥራይ እዩ ዝወሃብ። ኣነ ናቶም ናይ ግራጁዌት ስቱደንትስ፣ ኦልራይት፣ መፅእ ኣለኹ። ናቶም ናይቲ ግራጁዌት ስኩል ናቶም ቫለዲክቶሪያን ነይረ። እቲ ዕላማ፣ እቲ መሰጅ፣ እቲ መልእኽቲ ናተይ እውን ብዛዕባ ፍትሕን ብዛዕባ ዲሞክራሲን ከምኡውን ብዛዕባ ስደተኛታትን ዝዓለመ እዩ ነይሩ። ኣብቲ ግዜ እቲ 2016 ንኸውን ኣሎ። ብዙሕ ሰብ፣ ብፍላይ እቲ ፖለቲክስ ናይ ዓለም ኣንጻር ሬፊጂ ዝተላዕለ እዩ ነይሩ ማለት እዩ። ስለዚ ብዝኸድክዎ ኩሉ ግዜ ከምዚ ኢንፍሉወንስ እናገበርኩ ኸይድ። ኣብቲ ግዜ እቲ ዳርጋ ኣብ ብዙሓት ሃገራት ኣሜሪካ እናኸድኩን ኣብ ውሽጢ ኣሜሪካን ኣብ ዩኒቨርሲቲታት ኣብ ኮሚኒቲታት እናኸድኩ ነቲ ዝነበረ ሕማቕ ጽዩፍ ዝኾነ መልእኽቲ ኣንጻር ስደተኛታት ንምዕራይ፣ እቲ ሓቀኛ ምስሊ ናይ ስደተኛታት ንምንጽብራቕ ላዕልን ታሕትን እየ ዝብል ነይረ። እቲ 6 ወርሒትስ ኣብ ከምኡ እዩ ሓሊፉ ክብለኩም እኽእል። ድሕሪኡ መቸም ርኢናዮ እቲ ምርጫ ናበይ ገጹ ከይዱ እዚ ናይ ኣሜሪካ። ሕጂ እዚ ኩሉ ታት እዩ ከዓ ክትንክፈኒ ጸኒሑ ንዓይ ናብዚ ሎሚ ዘለኹ ህሞት ንክመጽእ ማለት እዩ። ለብዘበን እውን ሓደ ፍልይ ዝበለ ዝገበርክዎ ነይሩ እንተኮይኑ ኣብ ወርሒ 2 ብሰንኪ እዚ ብዙሓት ኤርትራውያን ንስእኖም ዘለና ኣሕዋትና ንኣሽቱ ብፍላይ ነፍሶም ዘሕልፍሉ ዘለዉ ምክንያት እዚ ንኸነተሃዳድእ እቲ ሕብረተሰብ ክመሃር ክፈልጥ ኣለዎ ዝብል ብዛዕባ ናይ ስነ ኣእምሮ ትምህርቲ ወይ ሜንታል ሄልዝ ንብሎ ምስ ካልእ ዩኒቨርሲቲ ምስ ናይ ዓለምና ቀዳማይ ፓብሊክ ዩኒቨርሲቲ ዝኾነ ዩሲ በርክሊ ይበሃል፣ ቀዳማይ ናይ ዓለም ፓብሊክ ዩኒቨርሲቲ ዘሎ፣ ምስኡ ብምትሕብባር ናይ 3 መዓልቲ ናይ ኣእምሮ ምርዳእ እዚ ኩነታትና እዚ ናይ በዓል PTSD፣ ብዙሕ ክፋል ሕብረተሰብና ኣብ ኩናት ተሳቲፉ እዩ፣ ብዙሕ ሕብረተሰብና ሕማቕ ርእዩ እዩ። ስለዚ እዚ ከም ሓደ ሕማቕ ነገር ኣይንርኣዮ፣ ከም ታቡ ነገር ኣይንርኣዮ፣ ንዘራረበሉ፣ ንፍለጦ፣ ካብ ምንታይ ዝብገስ ሽግርና ንዝብል ናይ 3 መዓልቲ ኮንፈረንስ ኣካይደ ነይረ ምስ ዩሲ በርክሊ ኮይነ። ኣብኡ እውን ምሁራት ኤርትራውያን ኣምፅኤ ማለት እዩ፣ ደቂ ኣንስትዮ፣ ደቂ ተባዕትዮ፣ ምስልምና ክርስትና ዘለዎ ነቲ ሕብረተሰብና ዘንፀባርቕ፣ ኢቨን ናይ 3 መዓልቲ ጌርና ነቲ ህዝቢ ክመሃር ከም ዘለዎ ገይረ። ኣብኡ እውን እቲ ባህልና ኣምፅኤሎም፣ እቲ ቡን እተን ደቂ ኣንስትዮ ዝሪአን ተኸዲነን ከሽከሽ ኣቢለን ገለ ከስትዮ በብዝኸስኡ እቲ ሰብ ክፈልጥ ኣለዎ፣ እቲ ሕብረተሰብና ክፈልጦ ኣለዎ፣ እቲ ባህልና ክፈልጦ ኣለዎ ዝብል ኒሕ ኣለኒ። ንኡ ገይረ ነይረ። ኣነ ንባዕለይ እዚ ኩሉ ዓመታት ሲቲዘን ከይኮንኩ ብሬፊጂ ትራቨል ዶኪመንት እየ ዝንቀሳቐስ ነይረ። ናይ ብሓቂ ኣፀጋሚ እዩ። ናይ ዓመት እዮም ዝህቡኻ እታ ትራቨል ሬፊጂ ዶኪመንት ኣብ ኣሜሪካ። ካብአን ድማ እታ ናይ 6 ወርሒ ጥራይ እያ ትሰርሕ። ሕጂ ካብ ብዙሕ ነገራት ተሪፈ እየ፣ ግን ሓቦ ኣሎ፣ ትኒሕ ኣሎ። ካብ ከምዚ ተሪፈ ኢልካ ንድሕሪት ከይጠመትካ ንቕድሚት ጥራይ ፑሽ ምግባር ክገብር ፀኒሐ። ዝሓለፈ ዓመት ወርሒ 11 መወዳእታ 2019 ሲቲዘን ኮይነ ማለት እዩ። ሲቲዘን ኮይነ፣ እታ ሲቲዘን ዝኾንኩላ መዓልቲ ከይደ ናብቲ ናይ ምምሕዳር ከተማ እቲ ነቑጣታት ወረቓቕቲ ሃቡኒ ኢለዮም። እንታይ እዩ ዘድልየካ ንኸምዚ ዓይነት ፖዚሽን ነዚ ሕጂ ራን ዝገብረሉ ዘለኹ ናይ ሲቲ ካውንስል እንድሕር ራን ክትገብር ኮንካስ እንታይ ዘድልየካ ንገሩኒ ኢለዮም። ወረቓቕቲ ሂቦምኒ። ሓጌ እቲ ናይ ኣፕሊኬሽን ሰዓት ምስ ተኸፍተ ድማ ራን ክገብር ወሲነ ማለት እዩ ነዚ ናይ ሲቲ ካውንስል። ስለምንታይ ራን ክገብር ወሲነ? መቸም ስዒቡ ክመፅእ ይኽእል፣ ምናልባት ጎተና ሓደ ክልተ ሕቶታት ህልዎ ክኸውን። እዚ መስል እቲ ታሪክ ናተይ ብሕፅር ዝበለ ታሪክ ኩሉ ኤርትራዊ እዩ። ታሪክ ስደት እዩ። ታሪክ ጅግንነት ዘለዎም ስድራ ቤት እዩ። ኣይ ቲንክ መብዛሕትኡ ኤርትራዊ ድማ ነዚ ይካፈሎ እዩ ኣብቲ ናቱ ህይወትን ስድራ ቤትን መስለኒ። የቐንየለይ። ምናልባት ገለ ገለ በዚ ከዓ ዝረኸብክዎም ሰባት እዮም ሓደ ክልተ ብዛዕባኻ ዝያዳ ቁሩብ ክነግሩና ዝኽእሉ፣ ግን ቅድሚ ናብኣቶም ምብፃሕና ሕጂ እንታይ ኢኻ ትገብር ዘለኻ ኣብ ከተማ ኦክላንድ? ኣይ ኖው ኣብ ፈቐድኡ ክንሪኦ ቀኒና ኢና፣ ግን ካብ ረኸብናካ ኣብ ክንዲ ሳክት ብግምትና ጥራይ ኣብቲ ከተማ ይወዳደር ኣሎ ኢልና ጥራይ ኣብ ክንዲ ንገልፆ፣ እንታይ ኢኻ ትገብር ዘለኻ ሕጂ ብንፁር? ስለምንታይ ኣብ ከምዚ ዓይነት ክትወዳደር ደሊኻ? ክሳዕ ሕጂ ከመይ ይኸደልካ ኣሎ እቲ ትገብሮ ዘለኻ ፃዕሪ? ነዚአን መቁርብ ኣብርሃልና፣ ዳሕራይ ገለ ገለ ከዓ ቁሩብ ኣብ መንጎ እቱ እንዳበልና ሰባት ክንቅፅሎ ኢና። ሕጂ የቐንየለይ ጎተና። እንታይ ክብል ኢለ፣ ኣብዚ ዓዲ ሲ 8 ዓመት እየ ገይረ። ሕጂ እቲ 8 ዓመት መጀመርያ ዝመፃእኩሉ እዚ ዓዲ ደሓን ነይሩ። ዋላ ነዞም ከም በዓል ከማይ ሓንቲ ጥራይ ኢድና ዝመፃና፣ ብዘይካታ ትምህርቲ ጥራይ ሒዝና ዝመፃናስ፣ ሳምሃው ንእሽተይ ስራሕ ሰሪሕካስ እቲ ህይወት ክትሓልፎ ፀገም ኣይነበረን። ሎሚ ግን ዳርጋ ብተዓፃፃፊ እዩ ከቢሩ ዘሎ እዚ ቤይ ኤርያ ዝበሃል። ቤይ ኤርያ ክንብል ከለና ከም ሳን ፍራንሲስኮ፣ ሳንታ ክላራ፣ ሳን ሆዜ፣ ሳንታ ሮዛ፣ በርክሊ፣ ሳሊያንድሮ፣ ሪችመንድ፣ ዎልናት ክሪክ ከምዚታት እናበልካ እዩ። ሕጂ እቲ እዚ ዓዲ ልክዕ ጠባዩ ክጥዕም መዓት እዩ። ከምዚ ናይ ዓድና ጠባይ እዩ ዘለዎ እቲ ወይዘሩ ማለት እዩ። ግን ሎሚ እቲ ሰብ ካብ ክቱር ክብረት ናይ ኣብዚ ከባቢ ምንባር ከይፈተወ ነዚ ዓድታት ገዲፍዎ፣ ብፍላይ ንበዓል ኣትላንታ ዝኸዱ ሒደት ኣይኮኑን። ንኮሎራዶ፣ ንደንቨር፣ ንፖርትላንድ፣ ናብ ኮታስ ካብዚ ከባቢ ይወፁ ኣለዉ እቲ ሕብረተሰብ፣ ዋላ ኤርትራዊ ጥራይ ዘይኮነ ዋላ ወዲ ካልእ። ካልእ እዚ ጀንትሪፊኬሽን ዝበሃል ሕማም ኣሎ ኣብ ኦክላንድ። እንታይ እዩ እሱ? እቶም ሰብ ኩምፓንያታት ዓበይቲ ትካላት መፂኦም ነቶም ኣብዚ ዝቕመጡ ንነዊሕ ዝቕመጡ ዝፀንሑ ፀለምቲ እዚ ገዛኹም ሽጡልና ኢሎም ዋጋ ነግርዎም። ኣዝዩ ሰማይ ዝኾነ ዋጋ እዩ ንኦም ማለት ገንዘብ ኣለዎም ኩባንያታት እዮም። እቲኦም ከዓ ዋ ክንዲ ዝኣክል ገንዘብ ዳበይ ክንረኽቦ ድሕሪ ሕጂ ኢሎም መሬቶም ይሸጡ። እተን ኩባንያታት ካብ መፅአን ዓበይቲ ገዛውቲ ሰርሓ ፅባሕ ንጎ ናተን ቫልዩ ይህብዎ ማለት እዩ። ነቲ ገዛ ክራይ በቲ ናተን ዋጋ ከም ዝካረ ገብሮ። እዚታት ዘምፅኦ ክብረት ናይ ገዛ ክራይ ናህሪ ሰማይ ከይዱ። ካብዚ ዝመፀ ዝተበገሰ እውን ብዙሕ ሰብ ግዳም ሓደር ኮይኑ ገሊኡ ኣብ መኪና ይሓድር፣ ገሊኡ ግዳም ሓደር ኣብ ጎደናታት ይሓድር ማለት እዩ። እሞ ኸ ኣብዚ ሃብታም ሃገር ሓያል ሃገር ኣሜሪካ ዝበሃል ከምኡ ክትርኢ ናይ ብሓቂ ገርመካ። ከምኡ እውን እንታይ እዩ እዚ ርኢናዮ ኢና ምቕታል ናይ ፀለምቲ ዋላ ንዓና ዘይገድፈና ዘሎ ነዞም ኣፍሪቃውያን ማለት እዩ። ቀንዲ ድማ ነቲ ፀሊም ወዲ ተባዕታይ ማለት እዩ። ንዓይ ሕጂ ናተይ ሽግር ዘጋጠመኒ ነይሩ ምስቶም ፖሊስ ዘይሕጋዊ ዘይትፅበዮ ካብ ክቱር ናይ ጊላነት ወይ ናይ ሬሲዝም ዝተበገሰ ነገር ማለት እዩ። እቲ ከተማ እውን እቲ ኦክላንድ ዝቕመጠሉ እቲ 45 ሚእታዊ ናይ ባጀት ፖሊስ እዩ ዝውንኖ። ድላይ ክገብሩ እዮም ዕድል ዝህቦም። ዝሓየለ ዩኒየን ኣለዎም ኣብ ኣሜሪካ። ኣብ ርእሲኡ እንድሕር ዝሓየለ እቲ ዝበዝሐ ገንዘብ ናብኦም ዝኸይድ ኮይኑ እንታይ ዳ እዩ ክወርድ ናብቲ ሕብረተሰብ? እንታይ ዳ ክጥቀም እቲ ሕብረተሰብ? 45 ሚእታዊ ዝኣክል ንፖሊስ ጥራይ፣ ንሓንቲ ናይ ፖሊስ ዲፓርትመንት። ሓደ ከተማ ብዙሕ ዲፓርትመንታት እዩ ዘድልዮ። ኣብዚ ግን 45 ዝኣክል በጀት ናይቲ ከተማ እንድሕር ነቲ ፖሊስ ሂብካዮ እቲ ከተማ ዳ እንታይ ክትተርፎ? ሕራይ ከም ፍሉጥ በዓል ኦክላንድ ሓርፋፍ ከተማ፣ ክራይም ብብዝሒ ዘለዎ እዩ ዝፍለጥ። ግን እቲ ፀገም እንታይ እዩ? ዋላ እቲ ክራይም ኣጋጢሙ እቶም ፖሊስ ኣብ ሰዓቶም ኣይመፁን እዮም። ስለዚ ዳርጋ ትርጉም የብሉ ናቶም ምህላው ኢኻ ክትብል ትኽእል በቲ ሓደ ወገን ማለት እዩ። እዋን ነይሩ ቴሌፎን ደዊልካሎም ዋላ ቴሌፎኖም ዘየልዕሉ ህሞት ነይሩ በዓል ኦክላንድ። እዚታት ዘለዓለ እዩ። ካልኣይ እውን እዚ ኣብ ታክስ መፂእካ እዘን ንኣሽቱ ቢዝነሳትን እተን ዓበይቲ ኩባንያታት ዝውንኦ ቢዝነስን ሓደ እዩ ዝኸፍል ክኸውን ኣይነበሮን። እቲ ንኣሽቱ ቢዝነስ ሕጂ ሲ ነቲ ኮሚኒቲ ሒዝዎ ጠርኒፍዎ ዘሎ እዩ። ኣብነት ክበኩም ንሕና እዞም ሓበሻ ኢትዮጵያውያን ኤርትራውያን ሚድል ኢስት እዞም በዓል የመን ብብዝሒ ሬስቶራንት ድዩ ከምዚ እንዳ ድኳን ድዩ ኣለዎም ኣብዚ ናተይ ዲስትሪክት ማለት እዩ። ብፍላይ ኣብ ቴሌግራፍ ስትሪት ዝበሃል ማለት እዩ። ኣብ ቴሌግራፍ ስትሪት ባይ ዘ ወይ እንድሕር ክትመፁ ኮይልኩም ወይ if you happen to be ኣብ ኣሜሪካ መዓት ሬስቶራንት እዩ ዘለና ኣብኡ። ካፌ ኤርትራ፣ ሬሲ፣ ኣስማራ እናበልካ መዓት ሬስቶራንት እዩ ዘለና። ጎደና ሓንነት ክብልዎ ኢኻ ትፅበዮም ሓደ መዓልቲ መን ከም ንሰርሓሉ ንኸውን በዓል ሜሮን እንድሕር ተመሪፅና። ሕጂ እንታይ ዘምፅኦ እዩ? እተን ቢዝነሳት ግን ምስተን ዓበይቲ ትካላት ማዕረ ዝኸፍላሉ ናይ ታክስ ምኽንያት የለን። ከም ንኣሽቱ ቢዝነስ በቲ ሴል ዝገብርዎ በቲ ዝሽቅጥኦ ዘለዋ ደኣ ክኸፍላ ኣለወን ታክስ ደኣ እምበር ምስተን ዓበይቲ ሓደ ክተኽፍለን እዚ ዘይመስል እዩ። እተን ዓበይቲ ኩባንያታት እየን ዝለዓለ ክኸፍላ ታክስ ዝነበረን በቲ ግቡእ። እዞን ሓንቲ ፖሊሲታት ናተይ እዩ ማለት እዩ። ስለዚ ኣብ ናይ ታክስ፣ ኣብ ናይ ፖሊስ፣ ኣብ ናይ ገዛ፣ ኣብ ናይ ሆምለስነስ ዝብል ዝዓለመ ፖሊሲ ሒዘ ዝመፅእ ዘለኹ። ኣብቲ ናይ ፖሊስ ካብቲ ባጀቶም ክንወስድ ክንክእል ኣለና። እንተወሓደ ብፍርቂ ክነጉድሎ ክንክእል ኣለና። እቲ ዝተረፈ ገንዘብ ድማ ነቲ ሕብረተሰብ ኣብ ናይ ሶሻል ሰርቪስስ ናይ ኮሚኒቲ ዓይነት ስራሓት ነቲ ሕብረተሰብ ከማዕብለሉ ዝኽእል መገዲ፣ ከምኡ እውን ካብኡ ዝተረፈ ገንዘብ እውን ኣብ ገዛ ምስራሕ፣ እቲ ገዛ ንምንታይ መዓላ ዝኸውን ነዞም ሆምለስ ዝኸውን፣ ከምኡ እውን ኣፎርዳብል ዓይነት ሃውዚንግ ኣብ ምስራሕ ደኣ ክንጥቀመሉ ኣለና እምበር ኣብ ከምዚ ኣብ ፖሊስ ጥራይ ክንድዚ ባጀት ክነጥፍእ የብልናን። ምክንያቱ እቶም ፖሊስ እንታይ ፀገም ኣለዎም? እቲ ገንዘብ ኣብ ኦቨርታይም ሕላፍ ግዜ ሰዓታት ዝሰርሕሉ፣ ከምኡ እውን ኣብ ናይ ወተሃደራዊ ዝኾነ ንብረታት ሚሊታሪ ኢኩፕመንት እዮም ብዙሕ ገንዘብ ዘጥፍኡ። እዚ ኣድላይነት የብሉን። ንሓደ ሲቪላይዝ ዝኾነ ሕብረተሰብ ብናይ ወተሃደራዊ መንገዲ ኣይኮንካን ትመርሖ ወይ ፀጥታ ተትሕዞ ካብ ዝብል እዩ እቲ ባጀት ክጎድል ኣለዎ፣ ናብቲ ሕብረተሰብ ክመሓላለፍ ኣለዎ ዘብለኒ ዘሎ። ኣብቲ ናይ ሃውዚንግ ናይ ገዛ ነገር ከዓ ሕጊ ክነእቱ ኣለና። እቲ ሕጊ ድማ እንታይ እዩ? ብዝተኻእለተ ከምዚ ኣፎርዳብል ሃውዚንግ፣ ሎው ኢንካም ሃውዚንግ ዝበሃል ኮታ ኣሎ። ንሱ እንታይ እዩ? እንድሕር ዓቕምኻ ዘየፍቅዶ ኮይኑ እቲ ሲቲ ወይ እቲ ጋቨርመንት ይተሓጋገዘካ፣ ንስኻ ዓቕምኻ ዘፍቅዶ ትኸፍል ማለት እዩ። በቲ እትዋትካ መፅዩ ማለት እዩ። እዚ ክበዝሕ ኣለዎ። ከምዚ ዓይነት ፖሊሲ ክድልድል ኣለዎ ኣብቲ ከተማ። እቲ ከተማ ድማ ስርሑ ሰሪሑ ነተን ከምዚ ዘየፍቅዳ ኩባንያታት ካብ መጀመርያ ፍቓድ ክህበን የብለንን መታን ክሰርሓ ገዛውቲ። ዝብል ሕግታት ዘውፃእክዎ ፖሊሲታት ኣለኒ። እቲ ናይ ሆምለስነስ ከዓ እንታይ ኣሎ፣ ኣብኡ ሕጂ ብዙሓት ወተሃደራት ናይ ኣሜሪካ ኣለውና፣ ቨተራንስ፣ PTSD ዘምፅኦ ግዳም ሓደር ዝኾኑ፣ ነዚኦም እቲ ዝግብኦም ምክንኻን፣ ናይ ኣቴንሽን ዘድልዮ ናይ ሜንታል ሄልዝ፣ ናይ ስነ ኣእምሮ ድዩ ናይ ጥዕና ድዩ፣ ቀስ ኢልካ እውን ኣብ ናይ ስራሕ ዓለም ብትምህርትን ብገለን ዝኣትውሉ መገዲ ምፍጣር ዝብል ፖሊሲታት ሒዘ ንቕድሚት ቀሪበ ዘለኹ። ኦክላንድ ክርዳኣና ዘሎ ኣዝዩ ሂስቶሪክ እዩ። ንኣብነት ቁሩብ ንድሕሪት ክመልሰኩም፣ ኣብ ግዜ ኣፓርታይድ ናይ ሳውዝ ኣፍሪካ ኣብዚ ሓደ ዓቢ ኦርጋናይዜሽን ነይሩ። እቲ ኦርጋናይዜሽን ንቢላነት ክጠፍእ ኣብ ሳውዝ ኣፍሪካ ይቃለስ ነይሩ። ከምኡ እውን ኣብዚ ዓዲ ዓቢ ናይ ኣድቮካሲ ቦታ እዩ ነይርዎ። ብፍላይ እዚ ናተይ ዲስትሪክት 3 ዝበሃል ዝቕመጠሉ ዘለኹ፣ እዞም ብላክ ፓንተርስ ዝበሃሉ ኣብዚ ቦታ እዚ እዮም ተመስሪቶም፣ ኣብዚ ነይሩ ኦፊሶም። ዓቢ ተራ እውን ተፃዊቶም እዮም ነቲ ጸሊም ሕብረተሰብ ሊብሬት ኣብ ምግባር፣ ካብቲ ዝነበሮ ሻክልስ ተኣሲሩሉ ዝነበረ ናይ ተሓሳስባ ንምውፃእ ዓቢ ተራ እዮም ተፃዊቶም። ብዙሓት ካብኦም FBI ኣሲርዎም እዩ። ለንቀነ እውን ገሊኦም ዝወፁ ነይሮም። ከምኡ እውን ኣብዚ ኦክላንድ ራን ዝገበሩ ወይ ንኦፊስ ዝተሳተፉ ሰባት ውዒሎም ሓዲሮም ዓበይቲ ሓለፍቲ እዮም ዝኾኑ። ንኣብነት ኣብ ዝሓለፈ ጋቨርነር ብራውን ዝበሃል ነይርና፣ ናይ ካሊፎርኒያ ሙሉእ ጋቨርን ዝገብር ዝነበረ ማለት እዩ። ኣብ ኦክላንድ መየር ነይሩ ክልተ ግዜ። ሄሎ ሜሮን ሓወይ፣ ዘረባኻ ከይረሳዕካ መንጎ መንጎኻ ቁሩብ ንዓኻ ማይክ ነስትየካ ምእንቲ ኣብ መስመር ጋሻ ኣለኒ። ስለዚ ኣብቲ ዘረባኻ ክንምለስ ኢና፣ ኣይትረስዕ ኢኻ። ኣብ መስመር ዝሓዝክዎ ጋሻ ኣለኒ እሞ ንእሽተይ ሓደ 3 ደቂቕ 4 ደቂቕ ብዛዕባ እዚ ተካይዶ ዘለኻ ቁሩብ ሓበሬታ ካባኻ ጥራይ ዘይኮነ ካብ ካልኦት እውን ምእንቲ ክንሰምዕ ኢለ። ኣቶ ዕቑባይ፣ ኣብዚ ሕድሪ ጀጋኑና ፓልቶክን ሕድሪ ጀጋኑና ፌስቡክን ዘለኻ ኣቶ ዕቑባይ፣ ሕጂ ዳርጋ ኣሽሓት ሰባት ይሰምዑና ኣለዉ። ናይ ሎም መዓልቲ ጋሻና ሜሮን ሳማዳር ኣሎ። ብሓፈሻ ሜሮን ሳማዳር ካብቲ ዓዲ ዝነበረሉ ጀሚሩ ኣብ ግዜ ስደቱ ክሳዕ እዚ ሕጂ ዘሎ ናይ ኣሜሪካ ዝገብሮ ዘሎ ንጥፈታት ንህዝቢ ክሕብር ጸኒሑ። ናይ ብሓቂ ኩላህና ከዓ ተመሲጥና ንሰምዖ ኣለና እሞ ምናልባት ንሜሮን ሳማዳር ኣበይ ኢኻ ትፈልጦ ኣቶ ዕቑባይ? ገለ ክትብለና እንተትኽእል ብዛዕባ ሜሮን። እሺ፣ ሕድሪ ጀጋኑና፣ መጀመርያ ብዛዕባ ናይ ሜሮን ቁሩብ ክብል ዕድል ዝሃብኩምኒ፣ ንዓኻን ሕድሪ ጀጋኑና ብጣዕሚ ከይመስገንኩኩም ክሓልፍ ኣይደልን። ሜሮን ዝፈልጦ ኣነ ኣብዚ ካሊፎርኒያ ብፍላይ ካብ ኦክላንድ እዩ ኣፍልጦይ። ምናልባት ካብ 6 ዓመት ንላዕሊ ከባቢ ይኸውን ኣብ ኦክላንድ እየ ዝፈልጦ። እወ። ስለዚ እቲ ኣፍልጦይ እዚ ክብል ከለኹ ብድሕሪኡ ዝመፅእ እቲ ተግባራውነት ናቱ ከዓ ክገልፅ ተኮይነ ክገልፆ፣ እንተዘይኮነ እወ፣ ማለት ሲ እንታይ ክብለካ ደልየ፣ ሜሮን ሲ ከም ስደተኛ ገና ሓድሽ ስደተኛ 10 ዓመት ዘይመልኦ ኣብ ኣሜሪካ፣ ከም ዕድመ መንእሰይ፣ ብትምህርቲ ደረጃ እውን ብፍላይ ምስዚ ሕጂ ኣብ ኤርትራ ዘሎ ስርዓተ ትምህርቲ ኣብ ሳዋን ኣብ ገለን ኮንካ ብኸልበትበት ትምህርቲ ዝወደአ ሓደ ሓውና እዩ። ግን ነዚ ኩሉ ሓሊፉ እቶም 30 ዓመት 40 ዓመት ኣብዚ ዓዲ ዝጸናሕና ዘይገበርናዮ ዳርጋ ዓሚ ዜግነቱ ሒዙ ሎሚ ኣብቲ ናይ ቤት ምኽሪ ከተማ ናይ ኦክላንድ ተወዳዳራይ ይኸውን ኣሎ እሞ ብኸመይ ኢኻ ትገልጾ? ማዕረ ክንደይ ንጡፍ እዩ ሜሮን? ከመይ ትገልጾ ከምዚ ዓይነት? እወ፣ ብሓቂ ጽቡቕ። መጀመርያ ከም ዝበልካኒ ኣነ ዕቑባይ ገረየሱስ ሓጎስ ይበሃል። ብዕቑባይ ሓጎስ ካብ ኦክላንድ ይፍለጥ። ንሜሮን ካብ ነዊሕ ዝበለ ግዜ ይፈልጦ። መጀመርያ እቲ መጀመርያ ኣፍልጦና እውን ኣብ ሓደ ቸርች ኢና ንኸይድ። ካብኡ ጀሚሩ ጥብቕ ዝበለ ኣፍልጦ ገይረ። እቲ ምንቅስቃሱ ኣብ ቤት ትምህርቲ ከሎ ኣብ ሳን ፍራንሲስኮ ማለት እዩ። እቲ ዝገብሮ ዝነበረ ምንቅስቃስ ርእየዮ። ደሓር እውን ብዙሓት ዓበይቲ ምሁራት ኢንተርናሽናል ዝኾኑ በዓል ጋንዲ ዝተሓወስዎ፣ በዓል ዶክተር ደባስ ዝተፈልጡ ኣብዚ ከባቢ ዘለዉ፣ ከምኡ እውን ብዙሓት ዓበይቲ ኣብኡ ገይሩ ናይ ኣክቲቪስት ዝገለጾ መግለጺ ዓብይን ፍሉጥን ነይሩ። ካብኡ እዩ ዝብገስ። ኦኬ። እዚ ኣብዚ ግዜ እዚ ትሪገር ዝገበረቶ፣ ንዕኡ ዓይኑ ዝፈትሐትሉ፣ ኣብቲ ግዜ እቲ ዝረኸቦ ፊድባክ ካብኡ እናቐጸለ ኸይዱ፣ እናበለ ኸይዱ፣ ቤት ትምህርቲ እውን ዕድል ሂብዎ። ኣብ ግራድዌሽን ናቱ እውን ንሱ ክዛረብ ስፒከር ኮይኑ፣ እዋ። ንእግረ መገዱ እውን ንኤርትራ ከላሊ፣ ኤርትራ ከፋልጥ፣ እቲ ዝመጾን እቲ ዝኸዶን መገድታት ሓቢሩ። እዚ ውህሉል ናቱ ድሕሪኡ ኣብቲ ህዝቢ ናይ ኤርትራ ከመይ ገይሩ ይኣቱ፣ እዚ ምርኩስ ገይሩ መጺኡ። ድሕሪኡ ኣብቲ ዝነበረ ምንቅስቃሳት ዝተፈላለየ ምንቅስቃሳት ገይሩ፣ ንምጥቃስ ዝኣክል ሓደ ካብቶም ዓበይቲ ንብሎ እዋ። ሜንታል ሄልት ዝበሃል ካብ ክኢላታት ካብ ካናዳ ከምኡ እውን ካብ ኦክላንድ ዝተፈልጡ ሰባት ጸዊዑን እቲ ነገር፣ እቲ ዕላማ ንሱ ዝገበሮ ፍልይ ዘብሎ ካብቲ ካልእ ግዜ እዋ። ንኩሉ ምጽዋዕ ሓደ ኣብዚ ከባቢና ሲ ህግደፍ ኣለዉ ርኡያት ተቃወምቲ ግን ንሱ እቲ ዝደልዮ ነጥቢ ንህግደፍ ምጽዋዕ ንኩሉ ሕብረተሰብ ዘማልአ ክርስትያን፣ እስላማይ፣ ወዲ ከበሳ፣ ወዲ መታሕት፣ ከምኡ ድማ መንእሰያት፣ ዓበይቲ፣ እዚ ኩሉ ሻዕ ብኣፉ ይዛረቦ፣ ግን ብተግባር ከዓኒ ከምኡ ክገብር ይፍትን። ወላ ንሕና ይከኣል ዶ ይከኣልን ንብሎ ኢና፣ ግን ኣነ ስለ ዝኸይድ፣ ወላ ነቶም ኣብ ህግደፍ ዘለዉ እውን፣ ንሶም እውን ውጭዓት እኮ እዮም። ንሶም እኮ ደለይቲ ፍትሒ እኮ እዮም። ንሶም ከማን ገሊኦም ሓደ ሓደ እዮም ብጥቕምን ብረብሓን እምበር፣ እቶም መብዝሕትኦም ብራዕድን ሽበራን ገዛ ኣለኒ ከይደ ክምርዖ ካብ ዝብል ዳ እዮም እምበር፣ ፍትሒ ጸሊኦም ኣይኮኑን፣ ጸረ ፍትሒ ኣይኮኑን። ስለዚ ንዕኦም ሳሙኤል ፓይዘር። እዋ። እዮም ኣለና፣ ንዕኦም ከነምጽኦም ኣለና እናበለ እዋ። ማእከላዊ ዝኾነ ኣኼባታት ወይ ድማ ከምዚታት ይገብር ጸኒሑ። እዋ። ኣብ መጨረሻ ከዓኒ፣ ስፒች ኦፍ። ጠጠው ኣይበለን። እዋ። ኣብዚ ዲስትሪክት 3 ራን እንተገበርኩስ ከመይ ይመስለኩም ከ ኢሉና። እዋ። ዋ፣ ጎሄድ እምበር እዩ ጽቡቕ። እስኻ ሽዑ እኳ ዝበልናዮ ሓቂ ሓይሽ እጅ ክብል ኣይኮነን። መጀመርያ እቲ ምፍታን ዓብዪ ነገር እዩ። እንተገለ መጀመርያ ንቤተሰብና፣ ንሕብረተሰብና፣ ንደቅና፣ ንደቂ ደቅና ኣርኣያ ትኸውን። እዋ። እንተተዓወትካ ዝበለጸ፣ እዋ። ኩልና ንሕውስ፣ እንተዘይተዓወትካ ከዓ ኣርኢኻና ማለት እዩ ንብሎ ነርና። ሕጂ ግን ንሳ ገዲፍናያ እዋ። ኣብቲ ናይ ምዕዋት እዩ ዘሎ። እንታይ ንብልን ኢና ዘለና? ምክንያቱ ከመይ ኣሎ? ያ፣ ከመይ እቲ ይኸደሉ ኣሎ? ስጋ ሕጂ ከመይ ትሪኦ ኣለኻ? እቲ ስጋ ሕጂ እዋ፣ ሕጂ ዝኸደሉ ናብኡ ዘሎ ክመጽእ እየ ማለት እዩ። እወ፣ ሕጂ ግን ኣብቲ ማእኸል ስለ ዘለና፣ እዋ። ኣብቲ ተኣሽሙ ስለ ዘለና፣ እንታይ ጌርና? ቲም ኣቑምና። እዋ። እታ ቲም ከዓኒ እንታይ እያ? ናይ ፍላየር ዝገብሩ ቲም፣ እዋ። ከምኡ ከዓኒ ፍላየር ዝዝርግሑ ገዛ ገዛ፣ ዶር ቱ ዶር ከይዶም። እዋ። ካልኣይቲ ድማኒ መብዝሕትአን ዘን ኣዴታት፣ ኣቦታት፣ ዓበዮም፣ እዋ። ኣብዚ ዓዲ ይቕመጡ፣ ከምዚ ከማይ 20 30 ዓመት ዝገበሩ፣ ሬጅስተር ዘይገበሩ እዮም፣ ቮት ኣይገብሩን እዮም፣ ግን ሲቲዝን እዮም። እታ ሲቲዝን ዝጥቀሙላ ንኻሊእ እያ። እዋ። ሕጂ ግን ፈቲና ጸሊእና፣ እዋ። ታርጌትና እንታይ ንግበር ዝብል ተዛሪብና፣ እዋ። ቅድም ኣብ ነፍስና ንተኣማመን። ነፍስና ንተኣማመን እንታይ ማለት እዩ? እዋ። እቶም ኣብታ ዲስትሪክት 3 ዝቕመጡ ሓበሻ ኢትዮጵያውያን ኤርትራውያን፣ እዋ። ንዕኦም እቶም ሬጅስተር ዘይኮኑ ሬጅስተር ንግበሮም። እዋ። እቶም ሬጅስተር ዝኾኑ ከዓ ዝበለጸ። እንደን ከመይ ጌርና ከዓ ቮት ነግብሮም ከዓኒ ኣብቲ ባሎት ፔፐር ምስ መጸ ከዓኒ ንሕብሮም ኢልና ዝተኣስረ ማዕዶ እዋ። ካብቲ ብዙሕ ፋሕ ዝበለ ያ። ማዕዶ ኣጸቢቑ ለውጢ ስለ ዝገብር፣ እዋ። ወላ 100 ሰብ ይኹኑ፣ 200 ወላ 100 ይኹኑ እንድሕሪ ዝተኣስሩ ማዕዶ ረኺብና፣ እዚኦም ዓብዪ ምንዋጽ ክገብሩ ክእሎም። ምኽንያቱ እዋ። እቲ መወዳድርቱ ኣርባዕተ ሓሙሽተ እዮም። ኣብ ሓሙሽተ ይፋሕ ክብል ኩሎም። እዋ። ናብ ሓደ ይልጉን እዮም። ፋሕ ስለ ዝብል እቲ ርእይቶታት፣ እቲ ድምፂ፣ እቲ ቮት፣ እዋ። ንሱ ግን ጥምር ኢልና ከም ሓንቲ ማዕዶ እንድሕሪ ሂብናዮ፣ እዋ። ዓብዪ ተኽእሎ ኣለዎ ናይ ምዕዋት። እዋ። ሕጂ እዚኦም እቶም ሬጅስተር ዝገብሩ እዮም ማለት እዩ። ሳልሰይቲ ከዓኒ ምስኣ ትኸይድ ናይ ፋንድሬዚንግ እውን ንገብር ኣለና። ፋንድሬዚንግ ማለት፣ እዋ። ብዙሕ ቅድሚ ሕጂ ዝተገብረ ብዙሕ ለውጢ ኣይነበሮን። ሕጂ ግን ኩሎም እቶም ኣብዚ ዘለዉ ብሕልፊ ኣነ እዋ። ኣብ ሕክምና እየ ዝሰርሕ። እቶም ኩሎም ናይ ሕክምና ነርሳት ዝኸውን ወይ ድማ ዶክተራት ንኩሎም እዋ። ኣበራቢርናዮም ኣለና። ብውሕድ እቲ ናይ ሕማቕ ስራሓት ሲ ክንገብር ኣለና። እታ ናይ ሕማቕ ስራሕ እንታይ እያ? እዋ። እታ ዘላትካ ንእሽቶ ገንዘብ ምውፋይ እያ። ተኾነ ብኣካል ተኾነ ነዚኣ ክንገብር ሲ ንግበር ኢልና ተባሂልና ኣለና። ዳርጋ ኣብ ምግባር ፅቡቕ መገዲ ተሒዙ ኣሎ። ንሱ ከዓ ብዘይ ገንዘብ ብሕልፊ ዘለናዮ ክስራሕ ኣይክእልን እዩ። Money is power ኣብዚ ዓዲ። ሮቦቴክስ ክትገብር ትኽእል፣ ሮቦኮል ክትገብር ትኽእል። ብዙሕ ነገር ኩሉ ብገንዘብ እዩ፣ ብገለ እዩ። ኣብዚ ከባቢ ሲ I think 80,000 ሰብ ኣለዎ ዲስትሪክት 3። ካብዞም 80,000 ኩልና ኢና ሕጂ ገሊኦም ዘድምፁ ገሊኦም እቶም 80,000 ክብል ከለኹ ሙሉእ መራፂ ናይታ መራፂ እዩ። ግን ካብኦም ዘይመፁ ይህልዉ ይኾኑ ግሪን ካርድ ዘለዎም። ሲቲዝን ጥራሕ እዩ ዘድምፅ። ሕጂ ካብዚኦም ንበሎም 40,000 ንበሎ ፍርቂ ዋላ እዞም 40,000 ካብዞም 40,000 ዘድምፁ እንድሕር ኮይኖም እዞም 40,000 ሮቦቴክስ ጌርካ ክሰድድ 2,000፣ 3,000፣ 4,000 እንተሰዲድካ ብዙሕ ረብሓ ኣለዎ፣ ጥቕሚ ኣለዎ። ነዚ ንምግባር ግን ገንዘብ የድሊ። ሕጂ ኣብዚ ከዓ ብዙሕ ክሕግዙ ዝኽእሉ ሰብ ተልዮም ክሕግዙ ንሕና ኣብዚ ንንቀሳቐስ ኣለና። ካብ ወፃኢ እኳኒ ገንዘብ ክኣቱ ኣይክእልን እዩ፣ ግን ኣብዚ ኣሜሪካ ዘለዉ ግን ክሰድሉ ይኽእሉ እዮም። ኣብቲ ናቱ ፕሮፋይል ኣትዮም ክገብርሉ ይኽእሉ እዮም። ንሕና ግን ከም ቲም ፅቡቅ ንንቀሳቐስ ኣለና። ሎም መዓንቲ እውን ሕጂ ዓንተቦ እዞም ሕድሪ ጀጋኑ ክድውለልካ እዮም እሞ ስለዚ ኣለኻ ዶ ወላ ከመይ ኢኻ ኢሉኒ። ኖ ክንቀሳቐስ ከይደ ሓስብ ነይረ ግን እንተልዮም ክፅበዮም እየ ኢለ እሞኒ ከየብዛሕኩ ከለኹ እቲ ምንቅስቃስና ፅቡቅ ኣሎ። እቲ ኣካይዳ እቶም ቲምስ ይሰርሑ ኣለዉ። ግን we need more volunteers ከዓኒ ብዙሕ ንሰርሕ ኣሎ፣ ግን ዝያዳ ቮለንተሪ ዝለ ዝያዳ ከዓኒ ገንዘብ እውን ይድለ ማለት እዩ። እዚ ክብለካ ደሊ። ኦኬ፣ እስከ ኣብኣ ከለኻ ብፍላይ ኣብ ሕድሪ ጀጋኑና ፓልቶክ ከምኡ እውን ኣብ ሕድሪ ጀጋኑና ፌስቡክ ኮንኩም ነዚ ፕሮግራም ትከታተልዎ ዘለኹም ካብ ከተማ ኦክላንድን ከባቢኡን እንድሕር ነዚ ፕሮግራም ኣብ ምክትታል ትርከቡ ኣለኹም ኮንኩም ምናልባት ንሓድነትና ኣፍልጥዋ እሞ ንስኻትኩም እውን ብኸመይ ክትተሓጋገዙ ከም ትኽእሉ ወይ ኣብዚ ናይ ሕጂ ዝኸይድ ዘሎ ወፍሪ ምረፁኒ ናይ ሓውና ሜሮን እጃምኩም ክተበርክቱ ተዳደሊኹም ብመንገዲ ሕድሪ ጀጋኑና ጌርኩም እውን ክትሕብርዎ ትኽእሉ ኢኹም ንሜሮን ንዓና እውን ክተፍልጡና ሞራል ክኾነና ምእንቲ። ስለዚ ብፌስቡክ ኮንኩም ወይ ብፓልቶ ኮንኩም ነዚ ፕሮግራም ናይ ሎም መዓልቲ ትከታተሉና ዘለኹም ወይ ብፅሑፍ ወይ ብድምፂ ምትሕብባርኩም ብገንዘብ ይኹን ወይ ከዓ ኣብቲ ናይ ወፍሪ ምስኡ ብምንቅስቃስ ኣብቲ ጎስጓስ ሓያል ጎስጓስ ክተካይዱ ምስ ሜሮን ኮንኩም ብክብሪ ንሓትት። እሞ ዕቑባይ ሓወይ ምናልባት ግዜ ናይ ጋሻና ከይንወስድ ሓንቲ ሕቶ ክሓተካ ከም መዛዘሚ። ንሜሮን ሓውና ሕጂ ኣብ ቅድሚ ብዙሓት ኣሽሓት ህዝቢ ኮይኑ ቃል ይህብ ኣሎ እሞ እንታይ መተባብዒ ቃል ክትቦ ትደሊ? ዋ መተባብዒ ደኣ ሰሚዕዎ ኸውን እዩ። ቅድም ዝነበረት እንተተዓወትካ ደሓኒ ምፍታን እዩ። ምፍታን ከዓ ንህዝብናን ንደቅናን ደቂ ደቅናን ፅቡቅ ኣብነት እዩ። ንስኻ ዝገበርካ ካልኦት ክገብርዎ ከም ዝኽእሉ ንብል ነርና። ንሳ ሕጂ ተሰጊራስ ንሱ እውን ትማሊ ብሓደ ኢና ውዒልና። ተሰጊራስ ኖ ክዕወት እዩ። በዚን በዚን ስትራቴጂ ስለ ዘለዎ ናይ ምዕዋት ፕሮባብሊቲ ኣሎ። ስለዚ ብኡ ቀፅል። ንሕና ከዓ ሞር ቮለንተርስ እናደለና ከምዚ ንስኹም ትገብርዎ ዘለኹም ሕጂ ሓደ መተባብዒ እዩ። ገለ ሰባት ክመፁና እዮም ኢልካዮም ኣለኻ። ንዑ ይኹን ንዓይ ንዑባይ እውን ተተወኪሶም ክነሳትፎም ኢና። ሜሮን ፅቡቅ ኣለኻ። ሓንቲ ክብለካ ጎ ፎርዋርድ፣ እቲ ዝግበር ይግበር ኣሎ። ዳርጋ ከይረሳዕኽዋ ኣነ ኣብኣ ከለኹ ኣብዚ ከባቢና ኣብ ኦክላንድ ሲ ኣነ ዘይኮንኩ ካባይ ንላዕሊ ሲ ኢንዶርስመንት ገይሮምሉ እዮም። እንታይ መን እዮም? ሃይለ ደባስ ሲ፣ ዶክተር ሃይለ ደባስ ኣብዚ ወስተርን ዝተፈልጠ ኣካል እዩ። ኮምፔር ይገብርዎ ነይሮም ቀደም ቅድሚ 10 20 ዓመት እቲ ዝለዓለ ፔይመንት ዝኽፈል ኣብ ወስተርን ሃሚስፌር ሃይለ ደባስ ኢሎም ይወፆ ነይሩ ኣብ ኣሜሪካ። ኣብ ኣሜሪካ ሃይለ ደባስ ይርዳእኒ ካብ ሳን ፍራንሲስኮ ኣብ ገለገለ ኢመርጀንሲ ዝተፀዋዕሉ ብሄሊኮፕተር ዝወስድዎ ዝነበሩ ፍሉጥ ኣካል እዩ። እዚ ንምግናን ዘይኮነ ዝተፈልጠ እዩ። ኣብ ዩኒቨርሲቲ በርክሊ መፂኡ ንዞም ኩሎም መንእሰያት ፀዊዑ ስምዑኒ፣ ክትቅጽሉ ኣለኩም። ኣነ ዝበጻሕክዎ ክትበጽሑ ኣለኩም። ተማሂርኩም ማዕረ እቲ ጻዕዳ እንድሕር ኮይንኩም ንሱ እዩ ዝኸይድ እምበር ንስኻ ኣይትኸይድን ኢኻ። ኣባቭ ሂም፣ ኣብ ልዕሊኡ ክትኮኑ ኣለኩም ኩሉ ግዜ። ኣባቭ እቲ ኣሜሪካዊ ኣካል ክትኮኑ ኣለኩም ኢሉ ናይ መተባብዒ ቃል ዝህብ ዝነበረ ኣብ ኤርትራ ኣትዩ እውን ሜዲካል ስኩል ይኹን ከምኡ እውን ድማ ሆስፒታል ክሰርሕ እየ ኢሉ ኣብዚ በርክሊ፣ ኣብዚ ዩኒቨርሲቲ በርክሊ ንዓና ዲክሌር ገይሩ ሓቢሩና። ብሰንኪ ዘሎ ስርዓት ናይቲ ኤርትራ ግን ንሕክምና ይኹን ንካልእ ዝኸውን ኣበርክቶ ስለ ዘይብሉ ዝተጨውየ እዩ። ስለዚ ብዓብዩ ንሱ ኢንዶርስ ገይሩ እኳ ኣሎ ካብ ዕቑባይ ማለት እየ። ቴንክ ዩ ሕድሪ ጀጋኑና። ግርም፣ የቐንየልና ኣቶ ዕቑባይ፣ ብጣዕሚ እየ ዘመስግነካ። እሞ ደሓን ኣብ ቀጻሊ እውን ክንውከሰካ ኢና። ሜሮን ቢዚ ክኾነና ስለ ዝኽእል ነቶም ንሜሮን ትሕግዙ ዘለኹም ኣብ ቀጻሊ ኣበይ በጺሕና ኣለና እንዳልና ክንውከሰኩም ኢና እሞ ምናልባት ደኺምና ከይትብሉና ክንላቦ ንደሊ ብሽም ሕድሪ ጀጋኑና። ያ። ጸገም የለን። ሽግር የለን። ቴንክ ዩ። የቐንየለይ። ጽናሕ፣ ቅድሚ ምኻድካ ሜሮን ሓወይ ትብሎ ኣለካ ንኣቶ ዕቑባይ? እስከ ምናልባት ትሰምዖ ስለ ዘለኻ። እዋ፣ የቐንየለይ። ናይ ብሓቂ ዕቑባይ፣ ሓደ ክብሎ ዝደሊ ብዛዕባ ዕቑባይ ተልዩ እንታይ እዩ፣ ኣብዚ ውፉይ ዝኾነ ንሕብረተሰቡ መቸም፣ ኣብቲ ኤርትራ ከለኹ ብዙሓት ሪኤ እንዴ፣ ኣብ ደገ ምስ መጻእኩ ግን ሓደ ውፉይ ዝኾነ ሰብ ኣብዚ ቤይ ኤርያ፣ ጋሻ ኮይነ ዋላ ኣነ ዝረኣኽዎ ዕቑባይ እዩ። ዕቑባይ፣ ልዕሊ ዕቑባይ ውፉይ ነዚ ሕብረተሰብ ናይ ቤይ ኤርያ ኣሎ ክብል ኣይክእልን እየ። ኣብዚ ነዊሕ ዓመታት እዩ ገይሩ። ቅድሚ ሕጂ ኣብ ሓደ ሆስፒታል ነዚ ሕብረተሰብና ዝሓመመ ንኹሉ መገዲ እናፈጠረ፣ ትራንስሌት እናገበረ ንቕድሚት ክሕግዞም ዝጸንሐ ዕቑባይ እዩ። ሕጂ ድማ ዋላ ደበስ ዝበሃል ኦርጋናይዜሽን ካብቶም ቀንዲ መስረቲ፣ ቀንዲ ኣለዓዓልቲ እቲ ሽግር ስለ ዝረኣየ ኣብዚ ሕብረተሰብና ዘሎ ኣብዚ ቤይ ኤርያ ኮሚኒቲ ሰንተር ናይ ምምስራት ኣዝዩ ኣጸጋሚ ስለ ዝኾነ፣ እስኪ ሓደ ፍሉይ ዝኾነ ኦርጋናይዜሽን ንፍሉይ ዕላማ ኢልና ንመስርት ኢሉ ካብቶም ቀንዲ መስረትን ኣበገስትን ናይቲ ኦርጋናይዜሽን ደበስ ዝበሃል፣ ሓበሻና ኣብቲ ዝኾነ ሰብ ተመይትና ኣብ ምትሕግጋዝ ንፉዓት ኢና እሞ፣ ግን ነዚ እስኪ ቅርጺ ነትሕዞ፣ ሕጊ ነትሕዞ ካብ ዝብል፣ ካብቶም መስረቲ ኮይኑ ዝፈጠሮ ዕቑባይ እዩ። ዕቑባይ ኣብ ኩሉ ኢኻ ትረኽቦ። ሳን ሆዘ ጸንሓካ፣ ሳን ፍራንሲስኮ ጸንሓካ፣ ኦክላንድ፣ በርክሊ፣ ብኸምኡ ኢኻ ዕቑባይ እዚኣ ክንዕወት ኮይና ተድልየኒ ኢኻ ኢለ፣ ምስ ዕቑባይ ተጎዝጊዘ ዝጀመርክዋን ዘካፍሎን። ሕጂ እውን ንሱ፣ ደቁ፣ በዓልቲ ሓዳሩ ዳርጋ ወኒኖሞ እዮም ነዚ ካምፔይን እዚ። ኩሉ ኤርትራዊ ከምዚ እንተዝገብር ኣብ ቤይ ኤርያ ዘሎ ዋላ ፍርቂ ዋላ ምዕዋት ኣይኮነ ካልእ እውን በጻሕና። ካብ ሲቲ ካውንስል እውን ንመየር እውን ምኸድና ክብለካ ኢለ። ከምዚ ዕቑባይ ኮይኑ ተወፊይዎ ዝሰርሖ ዘሎ እንተዝህልዎ፣ እንተዝሰርሕ ነርና፣ ዋላ ግደፎ ፍርቁ ሕብረተሰብ ከይበልካ እውን ሓደ 20 ዝኾና ስድራ ቤታት ከምዚ ናይ ዕቑባይ ምስ ስድርኡ ተወፊይዎ ዝሰርሖ ዘሎ እንተንሰርሕ፣ ኣብ ካልእ ከተማታት እውን ከምኡ እንተንገብር ብዙሓት ሓለፍቲ መፍረየና። ምኽንያቱ ናይ ሓደ ሰብ ጥራይ ስራሕ ኣይኮነን። ሕራይ ንስኻ ንቕድሚት ትህሉ ትኸውን፣ ግን እቲ ሕብረተሰብ እውን ክውንኖ ክኽእል ኣለዎ። ዕቑባይ ከዓ ምስ ስድርኡ ወኒንዎ ኣሎ። ከምዚ ናይ ዕቑባይ የብዝሑልና እየ ክብል ዝደሊ። ናይ ብሓቂ ዕቑባይ ብዙሕ ኣይምስገንን እዩ። ከምቲ ዝድለ እቲ ምስገና ኣይቀርበሉን እዩ። ንሱ እውን ነቲ ምስገና ዝቕበል ሰብ ኣይኮነን። ግን ነዚ ሕብረተሰብ ኣብ ቤይ ኤርያ ዘሎ ተስፋ መሊስሉ ዘሎ፣ ሓደ ካብቶም ተስፋ መሊሱ ዘሎ ቀንዲ ከማን ክብል እኽእል ዕቑባይ ሓጎስ እዩ። የቐንየልና ዕቑባይ። ኣነ እውን ብዙሕ ተጠቃሚ ናይቲ ትሰርሖ ስራሕ እየ ክብሎ እየ ዝደሊ። Thank you. Thank you. ሕራይ፣ ሕራይ። Thank you። እሞ ኣቶ ዕቑባይ የቐንየልና፣ ነዛ ሃንደበታዊት ጻውዒት ስለ ዘልዓልካናን እሞ እንደገና ስለ ነቲ ዝሓተትናካ ሕቶ ብግቡእ ስለ ዝመለስካናን የቐንየለይ። እቲ ምትሕብባር ንሜሮን ትገብሮ ዘለኻ ንሜሮን ጥራይ ኣይኮነን፣ ንኩላህና ኤርትራውያን ሓበን ንክስምዓና ኢኻ ትገብሮ ዘለኻ እሞ ቀጽሎ። ኩላህና እውን፣ ሜሮን ጥራይ ኣይኮነን፣ ኩላህና ኢና ነመስግነካ። ምኽንያቱ ናይ ሜሮን ኣብ ላዕሊ ምብጻሕ ማለት ናይ ኤርትራዊ ክብሪ ኣብ ላዕሊ ምብጻሕ ማለት እዩ እሞ ንዓና እውን ኢኻ ትሕግዝ ዘለኻ ንኩላህና። So thank you። ያ። የቐንየለይ፣ የቐንየለይ። Thank you። ሕራይ፣ ሕራይ። ሰላም፣ ሰላም፣ ሰላም። ሕራይ፣ ሕራይ። ሜሮን ሓወይ ኣብታ ዝነበርካያ ቀጽል፣ ኮሊፈካ እየ፣ ሶሪ። ናብኣ ቀጽል። እወ፣ ደሓን እዩ። መቸም እቲ ናይ ኦክላንድ ታሪኽ እንድየ ቁሩብ ይገልጽ ነይረ። እቲ ፖሊሲታት እኮ ገሊጸዮ፣ እቲ ቀንዲ ራን ዘግብረኒ ዘሎ ምኽንያት። ቁሩብ ግን ኣብኡ ሓደ ሕጂ ቀንዲ እቲ ፖሊሲ ምሕላፍ እዩ። እቲ ፖሊሲ ድማ ነቲ ተሃስዩ ዘሎ ሕብረተሰብ ዝጠቕሞ ማለት እዩ። ሕጂ እቲ ሕብረተሰብና ካብቲ ታሕቲ እዩ ዘሎ። ኣብዚ ሲ ኣቦታትና ኣዴታትና ዘፅንሑልና ከምዚ ካብ ወለዶ ናብ ወለዶ ዝመሓላለፍ ሃብቲ የብልና ንሕና ኤርትራውያን። ንሕና ጥራይ ዘይኮነ ኢትዮጵያውያን ደቂ ካልእ ኢሚግራንት ዲኻ ክትብል ዋላ እቲ ኣፍሪካን ኣሜሪካን እውን ዝተረበሸ ህይወት እዩ ፀኒሕዎ ብሰንኪ እቲ ዝፀንሐ ሲስተሚክ ሬሲዝም ንብሎ ነዊሕ ዝኸደ ናይ ጊላነት ዓይነት ኣተሓሕዛ ማለት እዩ። ስለዚ ንኡ ዝዓለመ ፖሊሲታት ሒዘ እየ ንቕድሚት ዝመፅእ ዘለኹ። ነዚ ከተማ ድማ ብኸምኡ እየ ክቕይሮ ዝሓስብ ዘለኹ ማለት ብፍላይ ነቲ ናተይ ዲስትሪክት። ሕጂ እንታይ እዩ ሸውዓተ ዲስትሪክት ኣለዋ ኣብ ኦክላንድ። ነታ ሓንቲ ዲስትሪክት፣ ዲስትሪክት 3 ወይ ቁፅሪ ናይ 3 ዲስትሪክት ትበሃል፣ ናይ ራን ዝገብር ዘለኹ። ሓደ ሰብ እዩ ዝኣትዋ። መጀመርያ ክንጅምር ከለና ልዕሊ 10 ሰባት ኢና ነርና። ደሓር ግን ኖሚኔሽን ፒሪየድ ዝበሃል ዝኽፈት ኣሎ ን27 መዓልቲ። ሽዑ ሲግኒቸር ኣኪብካ ፈርሙለይ ኢልካ መን ምዃንካ ኣላሊኻ ከምዝን ከምዝን ሓሳባት ኣለኒ ኢልካ ከም ዝፍርሙልካ ትገብር። ኣብቲ ከተማ ተእትዎ። ፍሉይ ዓይነት ወረቐት ስታምፕን ገለን ዘለዎ ሽምካ ዘለዎ እቲ ከተማ ፀፂኡ እቶም ንኡ ክህቡኻ ዝኽእሉ ንዓኻ ቮት ክገብሩ ዝኽእሉ ኣብታ ዲስትሪክት 3 ዝቕመጡ ጥራይ ሰባት እዮም። ንኡ ፀፂኡ ሽዑ መልሲ ህበካ። ንሕና ቀዳሞት ኣቲናዮ፣ ቀዳሞት መልሲ ከዓ ተዋሂብና። ንኡ ሓሊፍና ሕጂ ኣብቲ ናይ መወዳእታ ደረጃ ኢና ዘለና። እንታይ እዩ እዚ ሽምነይ እቲ ሜሮን ሰመዳር ዝብል ሽም ኣብቲ ባለት ኣትዩ ኣሎ። ምስቲ ናይ ኖቨምበር 3 ኢሌክሽን ኣብቲ መፅሓፍ ኣትዩ ኣሎ። ካብ ዝመፅእ ዘሎ ሰሙን ኣትሒዙ እቲ መንግስቲ ብሜይል ክሰዶ ክጅምር እዩ ማለት እዩ። ሽዑ ኣብኡ መበል ካልኣይ ተሰሪዑ ኣሎ ሽመይ ካብቶም ናይ ሲቲ ካውንስል ንኦክላንድ ራን ንገብር ዘለና። ሎሚ ንሽዱሽተ ኢና ወሪድና ዘለና። ካብ ልዕሊ 10 ንሽዱሽተ ወሪድና ኣለና። ካብዚኦም ኩሎም ኣብዚ ተወሊዶም ዝዓበዩ እዮም ብዘይካይ ማለት እዩ። ኣነ ብደገ ከርተት ኢለ ስደተኛ ኮይነ ንኣሜሪካ ዝኣተኹ ማለት እዩ። ሕጂ ቀሊል ኣይኮነን። እቶም ዝበዝሑ ኣፍሪካን ኣሜሪካን እዮም። ደቂ ኣንስትዮ እየን ከዓ። እታ ሓንቲ ኢንካምበንት እያ፣ ክልተ ግዜ መሪሓ መበል ሳልሳይ ግዜ ንክትመርሕ ትወዳደር ዘላ እያ። ስለዚ ፅቡቅ ጌራ ኣስፋሕፊሓ ዝፀንሐት ሰብ እያ። ከምኡ እውን ዓቕሚ ገንዘብ እውን ብዙሕ ዝኣከበት ሰብ እያ። ቅድሚ ሕጂ ክልተ ግዜ ራን ተጌርካ ዝተረፈ ገንዘብ ተኣኪቡ ተኣኪቡ ይፀንሓልካ። ከምኡ እውን ብዙሓት ኔትወርክ ስለ ዘለዋ ብመልክዕ ገንዘብ ሪኢኻ ሓያል እያ ክትብል መልክዕ ማለት እዩ። ብዓብዩ ከዓ እቲ ኔትወርክ እቲ ሰብ ሒዝካዮ ምፅናሕ። እታ ካልአይቲ ድማ ብብዝሒ ሜድያ ኣቴንሽን ትረክብ ዘላ እያ። እዚአን እየን ደም ዘፍርሃኒ እምበር እቶም ካልኦት ሰለስተ ሰባት ብዙሕ ኣይፍርሁንን እዮም። ዝበዝሕና ፀለምቲ ኢና ሓሙሽተ፣ እተን ኣርባዕተ ኣፍሪካን ኣሜሪካን ደቂ ኣንስትዮ፣ ሓደ ከዓ ፃዕዳ ኣለና ማለት እዩ። ስለዚ ነዚ ኢና ንወዳደር ዘለና። ሕጂ ሓደ ካብቲ ምኽንያት፣ እቲ ቀንዲ ምኽንያት ራን ዝገብረሉ ዘለኹ ነጊረዮ እንደ ብዛዕባ እቲ ፖሊሲታት ክቕይሮ ዝደለኹ ነቲ ሕብረተሰብ ኣብ ንቕድሚት ዘምፅኣሉ ምኽንያት እንድዩ። ካብኡ ሓሊፍካ ግን ካልእ ምኽንያት እውን ኣሎ። ኣብ ኦክላንድ ማንም ኣፍሪቃዊ ንፖለቲካ ተወዳደረ የለን። እሞ ከዓ ኣብዚ ሲ ንልዕሊ 50 ሰባት ኢና፣ ንልዕሊ 50 ዓመታት ኢና ክንመፅእ ፀኒሕና። ግደፉ ኤርትራዊ ዋላ ኣፍሪቃዊ ካብ ዝኾነ ሃገር ዝተሳተፈ የለን። ስለዚ ብቐዳማይ እንታይ ገይሮም እቶም ደቂ ኣፍሪቃ፣ ኦርጋናይዜሽን ናይ ኣፍሪቃ ኣለና ኣብዚ መፂኦም ኢቨንት ክንገብር ኢና፣ ፋንድሬዚንግ ክንገብረልካ ኢና። እዚ ናይ ብሓቂ ዋላ ንዓና ዓብዪ ኣብነት እዩ ኮይኑ ዘሎ። ምክንያቱ ማንም ኣፍሪቃ ቅድሚ ሕጂ ራን ኣይገበረን። እንቋዕ እዚ መገዲ ከፈትካልና ካብ ዝብል ኣብ ደገ ከምዚ ናይ ኣፍሪካ መግብታት ናይ ኢስት ኣፍሪካ ናይ ዌስት ኣፍሪካ ጌርና መቸም ፋንድሬዚንግ ጌርና ማለት እዩ። በቲ ሓደ ወገን ከዓ ነቲ ኤርትራዊ፣ እዚ ኤርትራዊ ሲ ኣብዚ ነዊሕ እዩ ክመፅእ ፀኒሑ። ካብ 70ታት ኣትሒዙ እዩ፣ ካብ 1970ታት ኣትሒዙ እዩ ክመፅእ ፀኒሑ። ስለዚ ኣብ ኣሜሪካ እንታይ ኣሎ? እንድሕር ንቕድሚት መፂእካ ከም ሕብረተሰብ ኣብ ፓወር ክትኣቱ ክትክእል ኣለካ። ኣብቲ ፓወር እንድሕር ኣቲኻ ሽምካ እውን ንቕድሚት እዩ ዝመፅእ። ተፈራሂ ትኸውን በቲ ካልእ ሕብረተሰብ። ካብ ክንደይ ናይ ጥዑይ ሄሎ ሜሮን ሓወይ፣ ሕጂ እውን ዘረባኻ ኣይትረስዕ፣ ዘረባኻ ኣይትረስዕ። ሕጂ እውን ኣብ መንጎ ፈተውቲ ብዚሕካ ኣለኻ፣ ንፈተውቲ ብዚሕካ ኣለኻ። ሕጂ እውን ድወለለይ ኣሎ። ምሳና ሓደ ደዋሊ ኣሎ። ዶክተር ኢሳያስ ምሳና ኣሎ፣ ካብቲ ከባቢ ይመስለኒ። ሶ እስከ ዶክተር ኢሳያስ ሰላም፣ ትሰምዓኒ ኣለኻ ዶክተር? ኦኬ፣ ሰላም፣ ከመይ ውዒልኩም? ትሰምዑ ኣለኹም? እወ እወ፣ ንሰምዓካ ኣለና፣ ንሰምዓካ ኣለና። እሞ ጋሻና ኮይኑ ኣሎ ሎም መዓልቲ ሜሮን ሳማዳር ብዛዕባ እቲ ዝገብሮ ዘሎ ካምፔን ኣብቲ ኦክላንድ ይሕብረና ኣሎ። ብሓፈሻ እቲ ታሪኻዊ ኣመፃፅኡ ካብ ውልደቱ ጀሚርካ ኮታ ስጋዕ እቲ ዕብየቱ፣ ስደቱ፣ ኩሉ ዝምስጥ ታሪኹ ነግረና ኣሎ። ነዚ ኩሉ ሓሊፉ ከዓ ሎሚ ንነብሱ ጥራይ ዘይኮነ ንዓና ንኹልና ኤርትራውያንን ነቲ ናህና ባህልን ዘኹርዕ ባህልን ብምውካል ኣብቲ ዝነብረሉ ከባቢ ያው ወኪል ኮይኑ ንክምረፅ ኣብ ከተማ ይንቀሳቐስ ኣሎ እሞ፣ እስከ ብዛዕባ ሜሮን እንታይ ኢኻ ክትብለና ትኽእል? ሜሮን ከመይ ዓይነት ሰብ እዩ ሜሮን? የቐንየለይ። ስመይ ዶክተር ኢሳያስ ሰመረ ዝበሃል፣ ኣብ ኦክላንድ ዝነብር፣ ብፍላይ ከዓ ኣብቲ ሜሮን ክወዳደረሉ ዝሓስብ ዘሎ ዲስትሪክት 3 ዝበሃል ክፋል ናይ ኦክላንድ ኣብኡ እየ ዝነብር። እወ።